ሃሌሉያ። ቅዱስ፣ ቅዱስ፣ ቅዱስ ንብለካ ኣለና እግዚኣብሔር ኣቦ። ሃሌሉያ። ንዓኻ ንጽውዕ ኣለና ጎይታ። ህላውነትካ ንደሊ ኣለና ኢየሱስ። ሃሌሉያ። ሃሌሉያ፣ ሃሌሉያ። ኦ ሃሌሉያ ኢየሱስ። ህላውነትካ ንደሊ ኣለና ኣቦ። ኦ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። መንፈስካ ንጸምእ ኣለና ኣቦ። ሃሌሉያ፣ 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 ሃሌሉያ ኢየሱስ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኦ ሃሌሉያ ኢየሱስ። ሃሌሉያ፣ ሃሌሉያ። ሃሌሉያ ኢየሱስ። ሰማያት የውርዩ ይዘምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት የለን ወይስ ቋንቋ ዝገልጸካ፣ ዝገልጽ ቃላት የለን ንጽድቅኻ፣ ዝገልጽ ቃላት የለን ንቕድስናኻ፣ ዝገልጽ የለን ንመንነትካ። ፍሉይ እዩ፣ ፍሉይ እዩ እቲ መንነትካ። ዝገልጽ ቋንቋ የለን ንዕቤትካ፣ ዝገልጽ ቋንቋ የለን ንግርማኻ፣ ዝገልጽ የለን ንመንነትካ። ፍሉይ እዩ፣ ፍሉይ እዩ እቲ መንነትካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። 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 ሃሌሉያ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ። ኦ፣ ቅዱስ ኢኻ ንብለካ ኣለና እግዚኣብሔር ኣቦ። ሃሌሉያ፣ ከማኻስ የለን የሱስ። ንስኻስ ቅዱስ ኢኻ ኣቦ፣ ንስኻስ ህያው ኢኻ የሱስ። ሃሌሉያ። ሰማያት የውርዩ ይዘምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት የለን ወይስ ቋንቋ ዝገልጸካ? ዝገልጽ ቋንቋ የለን ንጽድቅኻ። ዝገልጽ ቋንቋ የለን ንጽድቅኻ። ዝገልጽ የለን ንመንነትካ። ፍሉይ እዩ፣ ፍሉይ እዩ እቲ መንነትካ። ዝገልጽ ቃላት የለን ንዕቤትካ። ዝገልጽ ቃላት የለን ንግርማኻ። ዝገልጽ የለን ንመንነትካ። ፍሉይ እዩ፣ ፍሉይ እዩ እቲ መንነትካ። ዝገልጽ ቋንቋ የለን ንጽድቅኻ። ዝገልጽ ቋንቋ የለን ንቅድስናኻ። ዝገልጽ የለን ንመንነትካ። ፍሉይ እዩ፣ ፍሉይ እዩ እቲ መንነትካ። ሃሌሉያ፣ ፍሉይ ኢኻ የሱስ፣ ፍሉይ ኢኻ ኣቦ፣ ፍሉይ ኢኻ የሱስ። ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ እግዚኣብሔር ቅዱስ ኢኻ። ኦ፣ ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። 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 ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። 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 ይሰግደልካ። ቅዱስ ኢኻ እብለካ፣ ኣምልኸካ። ኣምላኽ ኢኻ እብለካ። ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። ነዚኻ፣ ነዚኻ ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። እሰግደልካ፣ ቅዱስ ኢኻ እብለካ፣ ኣኽብረካ፣ ኣምላኽ ኢኻ እብለካ። ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። ነዚኻ፣ ነዚኻ ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ እግዚኣብሔር፣ እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። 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 ቅዱስ ኢኻ ኣቦ። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ ኣምላኸይ፣ ኣምላኸይ ቅዱስ ኢኻ፣ ኣምላኸይ፣ ኣምላኸይ ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ ኣምላኸይ፣ ኣምላኸይ ቅዱስ ኢኻ፣ ኣምላኸይ ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ። እሰግደልካ፣ ቅዱስ ኢኻ እብለካ፣ ኣኽብረካ፣ ኣምላኽ ኢኻ እብለካ። ነዚ ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። ነዚኣ ካብ ቀደም ፈጢርካኒ፣ ብወድኻ ጽድቂ ኣልቢስካኒ፣ ቀዲስካኒ። ኣምላኸይ ቅዱስ ኢኻ፣ ኣምላኸይ ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ቅዱስ ኢኻ። የለን ዝግብኦ ብዘይባኻ ኣምልኾ ዝወስድ፣ የለን ዝግብኦ ብዘይባኻ ኣምልኾ፣ ኣምልኾ ዝወስድ፣ የለን፣ የለን ዝግብኦ ብዘይባኻ ኣምልኾ ዝወስድ፣ የለን፣ የለን፣ የለን ዝግብኦ ብዘይባኻ ኣምልኾ ዝወስድ። ኣታ ኩሉ ትኽእል ኤልሻዳይ እዩ ስምካ። ኣታ ኩሉ፣ ኣታ ኩሉ ትኽእል ክብሪ ዝግብኦ ንሱ በይኑ ጥራሕ። ኣምልኾ ዝግብኦ ንሱ በይኑ ጥራሕ። ህይወትና ዝግብኦ ንሱ በይኑ ጥራሕ እዩ። ሃሌሉያ፣ ሃሌሉያ፣ ሃሌሉያ። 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 ኢየሱስ ጎይታ እዩ። ኣሜን። ኣልጊብና ክንነድቕ ኢና ድማ ሕጂ። ሃሌሉያ። ነዚ ክቡር ኣቦ፣ ሃሌሉያ። ነዚ ክቡር ጎይታ፣ ሃሌሉያ። ሃሌሉያ። ኣብ ቃል ኣምላኽ ሓደ ፓርት ክነንብብ እሞ ብኡ ክንዝምር ኢና። እግዚኣብሔር ይመስገን። ሃሌሉያ። ኣብ መዝሙር ዳዊት 29:1 ከም ዝብል፣ ኣቱም ውሉድ ብርቱዓት ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃቡ። እግዚኣብሔር እቲ ስሙ ዝግብኦ ክብሪ ሃቡ፣ ንእግዚኣብሔር ብገጽ ቅድስና ስገዱሉ ይብል። ኣሜን። ከምዚ ዝመስል ኣምላኽ ኢና ነምልኽ። ከምዚ ዝመስል ኣምላኽ ኢና ነምልኽ። ኣሜን። እስከ ክብርን እልልታን ንጎይታ። ሃሌሉያ። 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 ጎይታ እግዚኣብሔር፣ ሃሌሉያ፣ ይግብኣካ እዩ። ሃሌሉያ። ኣምልኾና ይግብኣካ እዩ። ሃሌሉያ። ሃሌሉያ። ኣብ ኢደይ ኣብ ኢደይ ዘሎ መቑዕ ፈሪሐ ንድሕሪት ኣይምለስን እየ። ሃሌሉያ። ንድሕሪት ኣይምለስን እየ። ማእከል ማእከል ባሕሪ እግዚኣብሔር ይኽእል እዩ። ሃሌሉያ። ሃሌሉያ፣ ይግባእካ እግዚኣብሔር። መመሊሰ ውስኸሉ ምስጋናይ ለይቲ ክሳዕ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋናይ ለይቲ ክሳዕ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋናይ ለይቲ ክሳዕ ዝወግሕ። ኦ፣ ንስኻ ተቐቢልካ፣ ሽዑ እዩ ዝጥዕመኒ። ንስኻ ተቐቢልካ፣ ሽዑ እዩ ዝጥዕመኒ። ከቢርካ ተሪእካ፣ ሽዑ እዩ ዝጥዕመኒ። ነጊስካ ተሪእካ፣ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ከማኻ መሳሊ? ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ከማኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ ከቢርካ ተሪእካ፣ ሽዑ እዩ ዝጥዕመኒ ከቢርካ ተሪእካ፣ ሽዑ እዩ ዝጥዕመኒ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ውስኸሉ ምስጋና፣ ትለይቲ ክሳዕ ዝወግሕ። ክሳዕ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ውስኸሉ ምስጋና፣ ትለይቲ ክሳዕ ዝወግሕ። ትለይቲ ክሳዕ ዝወግሕ። ኦ፣ ንስኻ ተኸቢርካ፣ ሽዑ እዩ ዝጥዕመኒ። ከቢርካ ተሪእካ፣ ሽዑ እዩ ዝጥዕመኒ። ነጊስካ ተሪእካ፣ ሽዑ እዩ ዝጥዕመኒ። ነጊስካ ተሪእካ፣ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ከማኻ መሳሊ? ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ከማኻ መሳሊ? መለኮትካ መለኮት ሰማይ፣ ጻድቃ ወሰናት ምድሪ። ልዕል ልዕል እንተኢልካ ሽዑ እዩ ዝጥዕመኒ። ልዕል ልዕል እንተኢልካ ሽዑ እዩ ዝጥዕመኒ። ከቢርካ ተሪእካ ሽዑ እዩ ዝጥዕመኒ። ከቢርካ ተሪእካ ሽዑ እዩ ዝጥዕመኒ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናብ ኤርትራ ተኾንኩ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይጥዕመካ? ኦ፣ ክበር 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 ክበር። እንተ ባረካኒ ኢለ ይብለካ ኣምላኽ ኩነኒ፣ እንተ ኣንገርካኒ ኢለ ይብለካ ኣምላኽ ኩነኒ፣ እንተ ፈወስካኒ ኢለ ይብለካ ኣምላኽ ኩነኒ፣ እንተ ረዳእካኒ ኢለ ይብለካ ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። እንተ ረዳእካኒ ኢለ ይብለካ ኣምላኽ ኩነኒ፣ እንተ ፈወስካኒ ኢለ ይብለካ ኣምላኽ ኩነኒ፣ እንተ ኣስገርካኒ ኢለ ይብለካ ኣምላኽ ኩነኒ፣ እንተ ባረካኒ ኢለ ይብለካ ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ጸልሚቱኒ ከሎ ሰላም እዩ ዝበልኩ፣ ምኩሕ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ደኣ በለ፣ ዳግም ብምስጋና ክስውእ ደው ኢለ። ጸልሚቱኒ ከሎ ሰላም እዩ ዝበልኩ፣ ምኩሕ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ደኣ በለ፣ ዳግም ብምስጋና ክስውእ ደው ኢለ። ክብሪ፣ ክብሪ፣ ክብሪ ንኣምላኽ እምበሪ፣ ስብሓት፣ ስብሓት፣ ስብሓት ኢየሱስ እምበሪ። ክብሪ፣ ክብሪ፣ ክብሪ ንጎይታ እምበሪ፣ ስብሓት፣ ስብሓት፣ ስብሓት ኢየሱስ እምበሪ። እንተ ረዳእካኒ ኢለ ይብለካ ኣምላኽ ኩነኒ፣ እንተ ፈወስካኒ ኢለ ይብለካ ኣምላኽ ኩነኒ። እንተ ኣስገርካኒ ኢለ ይብለካ ኣምላኽ ኩነኒ። እንተ ባረካኒ ኢለ ይብለካ ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ውስኻዮ ምስጋና እቲ ለይቲ ክሳዕ ዝወግሕ። እቲ ለይቲ ክሳዕ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ውስኻሎ ምስጋናይ እቲ ለይቲ ክሳዕ ዝወግሕ። እቲ ለይቲ ክሳዕ ዝወግሕ። ኦ፣ ንስኻ ተቐቢልካስ ሽዑ እዩ ዝጥዕመኒ። ንስኻ ተቐቢልካስ ሽዑ እዩ ዝጥዕመኒ። ከቢርካ ተሪእካ ሽዑ እዩ ዝጥዕመኒ። ነጊስካ ተሪእካ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ ምድሪ መን ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ከቢርካ ተሪእካ ሽዑ እዩ ዝጥዕመኒ። ከቢርካ ተሪእካ ሽዑ እዩ ዝጥዕመኒ። መገረም ኢኻ፣ ምስጋና ይኹን ንዓኻ። መገረም ኢኻ፣ ምስጋና ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። መደነቕ ኢኻ፣ ምስጋና ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። ምስጋና ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። ምስጋና ይኹን ንዓኻ። ምስጋና ይኹን ንዓኻ። ምስጋና ይኹን ንዓኻ። እልልታ ይኹን ንዓኻ። እልልታ ይኹን ንዓኻ። እልልታ ይኹን ንዓኻ። እልልታ ይኹን ንዓኻ። ሽብሸባ ይኹን ንዓኻ። ሽብሸባ ይኹን ንዓኻ። ሽብሸባ ይኹን ንዓኻ። ሽብሸባ ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። መደነቕ መገረም ኢኻ፣ ምስጋና ይኹን ንዓኻ። መገረም መደነቕ ኢኻ፣ ምስጋና ይኹን ንዓኻ። መደነቕ ኢኻ፣ ምስጋና ይኹን ንዓኻ። ምስጋና ይኹን ንዓኻ። ምስጋና ይኹን ንዓኻ። እልልታ ይኹን ንዓኻ። እልልታ ይኹን ንዓኻ። ጣቕዒት ይኹን ንዓኻ። ጣቕዒት ይኹን ንዓኻ። ጣቕዒት ይኹን ንዓኻ። ጣቕዒት ይኹን ንዓኻ። ሽብሸባ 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 ይኹን ንዓኻ። ብዘይካ ተመስገን የብለይ ቋንቋ። ብዘይካ ተመስገን የብለይ ቋንቋ። ብዘይካ እስከ ከምኡ በልዎ፣ ሃሌሉያ። የብለይ ቋንቋ። የብለይን፣ የብለይን፣ ሃሌሉያ። ተመስገን የብለይ ቋንቋ። ብዘይካ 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 ተመስገን የብለይ ቋንቋ። ኣብ ኢሳያስ ከም ዝብል ኣሎ፣ ሃሌሉያ። እቲ ንምስጋናይ ዝተደኮነ ህዝቢ ምስጋናይ ከዘንቱ ይብል። ሃሌሉያ። ንምስጋንኡ ንኽብሩ ኢና ኣብዛ ምድሪ መጺና። ሃሌሉያ። ማንም ክወስዶ ኣይኮነን፣ እግዚኣብሔር ክወስዶ እዩ። ሃሌሉያ። ንምኽርኻ ካብ ፈጠርካኒ ከምልኸካ ሎሚ፣ ከምልኸካ ሎሚ፣ ከምልኸካ ሎሚ። ንምስጋና ካብ ፈጠርካኒ ክሰግደልካ ሎሚ፣ ክሰግደልካ ሎሚ። ሃሌሉያ። ክሰግደልካ ሎሚ። ንምስጋና ካብ ፈጠርካኒ ከምልኸካ ሎሚ፣ ከምልኸካ ሎሚ፣ ከምልኸካ ሎሚ። ንፍቓድካ ካብ ጸዋዕካኒ ከምልኸካ ሎሚ፣ ከምልኸካ ሎሚ፣ ከምልኸካ ሎሚ። ይግባኣካ እግዚኣብሔር። ኣምልኾና ይግባኣካ እግዚኣብሔር። ኣምልኾና ይግባኣካ እግዚኣብሔር። ኣብ ዴሊ ህይወትና እግዚኣብሔር ይግባኣካ እዩ ኣምልኾና። ተመስገን፣ ሃሌሉያ። ብነገር ኩሉ ተመስገን እግዚኣብሔር። ጎይታ ይባርኩም። ኣብ ዘለኹም ተቐመጡ። መንፈሳት ድላዮም ገይሮም ዓጽዮምና፣ ተኸፈቱ ብሉና ንኽፈት፣ ተዓጸዉ ብሉና ንዕጾ፣ ኣፍኩም ዕጸዉ ብሉና ኣፍና ንዓጹ፣ ኣፍኩም ክፈቱ ብሉና ኣፍና ንኸፍት። ስራሕ ኣይትኺዱ ብሉና ስራሕ ከይከድና ንውዕል፣ ስራሕ ምጹ ሕጂ ተኸፊቱ ይብሉና ስራሕ ንኸይድ። ደቅኹም ትምህርቲ ስደድዎም ኢሎምና ከይድና፣ ኖ ኖ ሕጂ ኸኣ ገጹ ኮፍ ኣብሎ ኢሎምና ኮፍ ነብሎም። ኣብ ሱፐርማርኬት ኣፍካ ከይዓጸኻ ምኻድ ኣይፍቀድን ኢሎምና ኣፍና ዓጺና። ምኽፋት ይከኣል ኢሎምና ምኽፋት ከፊትና። ኣብ ባስ ምስቃል ኣይፍቀድን ኢሎምና ባስ ገዲፍና። ምስ ኣስቐልካ እንደገና ኣፍካ ምዕጻው ተባሂሉ። እንታይ ከ ዘይተባህለ ኣሕዋተይ ኣብዘን ዝሓለፋ 2 ዓመት፣ ዓመትን መንፈቕን ማለት እዩ። ኣብዚ ኩሉ ግና እግዚኣብሔር ምኽሩ ጸኒዑ ነይሩ። ስብሓት ንኣምላኽ ይኹን። እግዚኣብሔር ኣብ ዙፋኑ ነይሩ። ናይ እግዚኣብሔር እየ ዝብል ሰብ ድማ ሓሳብ ኣምላኽ ከስተውዕል ግድነት እዩ። በዚ ምኽንያት እዚ ምዕጻውኩም ከመይ ነይሩ ኢለ ዝሓተትኩኹም። እንታይ ወጺኡ ካብ ምዕጻውኩም? እንታይ ኣውጺኹም ካብ ምዕጻውኩም? ኣምላኽ እንታይ ኣብ ህይወትኩም ኣርእይኩም? እግዚኣብሔር ኣብ ዙፋኑ ኣሎ፣ ድላዩ ድማ ይገብር። ስብሓት ንኣምላኽ ይኹን። እዚ ነገር እዚ ክንሓስብ ኣሕዋተይ ደስ ይብለኒ። ንዓይ ዓቢ ኣርእስቲ ኮይኑ ረኺበዮ። ብዙሓት ተሓሳሲቡኒ እዚ ነገር እዚ። ሓደ ሓደ ግዜ እንታይ ክትሓስብ ከም ዝጽግመካ ርዱእ እዩ። እንታይ ክንሓስብ ከም ዘለና፣ እንታይ ክንገብር ከም ዘለና ንምውሳን ዝጽግመና እዋን እዩ፣ ቀንዩ። ንገሌኹም ኣይተፈለጠኩም ይኸውን፣ ንገሌና ግና ብገለ መገዲ ክብድ ዝበለ ነገር ዝተንከፈና ከቢዱና። እግዚኣብሔር ኣበይ ኢኻ ኣለኻ? ኣበይ ኢኻ ዘለኻ? እንታይ ኢኻ ትገብር ዘለኻ? ኣብ ዓለም ኩሉ ዝኸውን ዘሎሲ እንታይ እዩ? ምርድኡ ዝጽግመካ ነገር። እቲ ዘቕስን ነገር ግን እግዚኣብሔር ኣብ ዙፋኑ ነይሩ። ስብሓት ንኣምላኽ ይኹን። ምኽሩ ኣይተለወጠን። እዚ ኩሉ ነገር ኣብ ዓለም ክኸውን እንከሎ፣ ኣብዘን ዝሓለፋ ዓመትን ገለን 2 ዓመት፣ እግዚኣብሔር ግን ኣብ ቦትኡ ነይሩ። ኣሕዋተይ፣ እቶም ምስ ኣምላኽ ዘለኹም ዘበልኩም ኩላትኩም እዚ ይርድኣኩም እዩ። ከም ገለ ሸተት ኢልና እንተ ደኣ ነገራት ኩሉ ብዓይንናን ብናትና ኣተሓሳስባናን ክንከይድ እንተ ደኣ ኸሪብና ግና፣ ሕጂ እውን እግዚኣብሔር ዕድል ይህበኩም ኣሎ። ኣብ ህይወትና ኣጋጣሚ ዝበሃል ነገር የለን። ካብዛ ምዕጻው እዚኣ ገለ ወጺልኩም ክኸውን ተስፋ ይገብር። ካብ ስራሕ ኮፍ ምስ በልኩም፣ ካብ ትምህርቲ ኮፍ ምስ በልኩም፣ ካብ ንግዲ ኮፍ ምስ በልኩም፣ ካብ ኩሉ ምእታው ምውጻእ ህድእ ምስ በልኩም፣ ትገብርዎ ዘይብልኩም ብጀካ ቴሌቪዥን ኣብ ቅድሜኹም ዝተገተረት ቴሌቪዥን ግድፍ ኣቢልኩም ህድእ ኢልኩም፣ እግዚኣብሔር እንታይ ኢኻ ትሰርሕ ዘለኻ? እንታይ ኢኻ ክትብለኒ ደሊኻ? እንታይ ኢኻ ከተውጽእ ደሊኻ? Why am I going through all these things? ስለምንታይ እዩ? ብኸመይ ትንክፈኒ ዘሎ እዚ ነገር? እንታይ ኢኻ ክትብል ደሊኻ ኢልኩም ክትሓስቡ ሕጂ እውን ኣሕዋተይ ዕድል ኣሎ። ሓንቲ ጥቕሲ ከንብብ እሞ ሓቢርና ክንጽሊ ኢና። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማያት ኣሎ፣ ዝደለዮ ኩሉ ይገብር እዩ። ኣብ መጽሓፍ ቅዱስ ካብ ዘለዋ ዝፈትወንን ዘገርማንን ጥቕስታት እየን። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማያት ኣሎ፣ ዝደለዮ ኩሉ ይገብር እዩ። ወይ ተባረኮ ሓውና ሓጎስ ረዚን ጸሎት ኣጸሊና ዓንተወይ። ንግሆ እንትስእ ከለና ቁርሲ ቆሪስና፣ ጥዑም ንፋስ ነገርና ተኺልና መጺና። ትስእ ምስ በሉ ግን ሎሚ ቦምብ ክትወድቕ ድያ? ክኣስሩና ድዮም? ክቐትሉና ድዮም? ዝሕሰብ ዘሎ ኲናት ክጅመር ድዩ? እናበሉ ስቅቕ ዝበሉ ካብ መዓስከር እታ ሓንቲ መዕቆቢቶም ነበረት ቦታ ተደምሲሳ ፋሕ ዝበሉ ኣሕዋት ግን ኣለዉና። ኣምላኽኩም ኣበይ ኣሎ ዝተባህሉ ሰባት፣ ሰብ ጥምት ኣቢሉ ክንዕቆም እንከሎ፣ ኣበይ ኣሎ ኣምላኽኩም ክብሉ ከለዉ፣ ኣብ ማእሰርቲ እትዮሞም ተመኪሖም፣ ደቂኖሞም ተመኪሖም፣ እንደገና ካብታ መዕቆቢትኩም መጺናኩም ኢሎም ፋሕ ከብልዎም ከለዉ ስሒቖሞም፣ ኣምላኽኩም ኣበይ ኣሎ ኢሎሞም ሰባት። ነፍሲ ወከፎም ግን ኣምላኽናስ ኣብ ሰማያት ኣሎ፣ ዝደለዮ ኩሉ ኸኣ ይገብር ኢሉ። ስብሓት ንኣምላኽ ይኹን። እንታይ ከም ዝስምዓኩም ኣይፈልጥን ኣሕዋተይ፣ ዝሓለፋ 2 ዓመት ከቢድ እዩ ነይሩ ንብዙሕ ሰብ፣ ብብዙሕ መንገዲ። ንገሌኹም ምናልባሽ ኣእምሮኹም ዝተዓጸወ ዝተደፈነኩም ብዙሕ ኣይተሰምዓኩም ክኸውን ይኽእል። ነፍሲ ወከፍ ብዙሕ ነገር ዝትንክፍ ኩነታት ነይሩ ኣሕዋተይ። ኣብ ናይ ጸሎት መንፈስኩም ግን ክሓተኩም ደስ ዝብለኒ። ኣምላኽኩም ኣበይ ኣሎ ክትበሃሉ እንከለኹም፣ እዚ ኣምላኽ እዚ ብርሃኑ ኣብ ልብኹም ከመይ ደሚቑ ይወጽእ? ነገር ሕንትኽትኽ ዝበለ ክመስል እንከሎ፣ ክፉኣት ሰባት፣ ተንኮለኛታት ነገስታት፣ ነገራት ኩሉ ክገላብጡ እንከለዉ፣ ኣምላኽ ኣፍ ከም ዘይብሉ፣ ቅልጽም ከም ዘይብሉ ሱቕ ዝበለ ክመስል እንከሎ፣ ልብኹም እንታይ ይምስክረልኩም? ኖ፣ ኖ፣ ኣምላኸይስ እባ ኣብ ዝፋኑ ኣሎ። ዝደለዮ ኩሉ ኸኣ ይገብር ዶ ይብል ልብኹም ኣሕዋተይ? በዚ ምኽንያት እዚ ምዕጻውኩም እንታይ ኣውጽኡ ዝበልኩም? እግዚኣብሔር ሓደ ሓደ ግዜ ስለ ዘፍቅረና ጭንቕ ይብል እዩ። እንታይ ኮይኖም እዮም ምኽረይ ዘይርእይዎ? እንታይ ኮይኖም እዮም ሓሳበይ ዘይርእይዎ? እንታይ ኮይኖም እዮም ቅልጽም ከም ዘለኒ፣ ዓለም ኩላ ካብ ኢደይ ከም ዘላ ዘይርድኦምሲ እንታይ ኮይኖም እዮም ኢሉ እግዚኣብሔር ሕርብት ዝብሎ ይመስለኒ ኣሕዋተይ፣ ካብ ፍቕሩ ዝተላዕለ። እግዚኣብሔር ግን ሕርብት ክብሎ ከሎ ኣነ ንስኻትኩም ኣሕዋተይ ህድእ ኢልና ከምቲ መዝሙር 46 ተጻሒፉ ዘሎ ህድእ በሉ እሞ እንታይ ኢሉ እቲ ቃል? ኣነ ኣምላኽ ምዃነይ ኣስተውዕሉ። ሓተይ ልብና እኳ ከም ሰብ ከቢድና ተደፋነቕና ሓደ ሓደ ግዜ ልብና ግን ይምስክረልና ኣሕዋተይ። እዚ ኣምላኽ እዚ ኣብ ዝፋኑ ኣሎ። ስብሓት ንኣምላኽ ይኹን። ማንም ድማ ክኽልክሎ ዘይክእል፣ ማንም ድማ ክስዕሮ ዘይክእል ጅግና ኣምላኽ እዩ። ሓደ እኳ ሓደ መዓልቲ ስዒረዮ ኢሉ ኣብ ልዕሊኡ ክጉይተት ዝኽእል ዘየለ ፍሉይ ኣምላኽ እዩ። ስብሓት ንኣምላኽ ይኹን። ስለዚ ኣሕዋተይ ኣብዚ ከቢድ እዋናት እውን እንከሎ ህድእ ክንብል ደስ ይብለኒ። በዚ ምኽንያት እዚ ሎማዓንቲ እዚ ኣርእስቲ እዚ ኣዝዩ ካብ ውሽጠይ ተሰሚዑኒ ክከፍለኩም ደስ ዝብለኒ። ብምኽሪ ኣምላኽ ምምልላስ ናይ መወዳእታ ስብከትና እያ። እታ ናይ ሰለስተ ጌርና ኔርና፣ ራብዐይቲ እዚኣ ክንገብር ኢና። ብምኽሪ ኣምላኽ ምምልላስ። ክጸሊ ኣሕዋተይ፣ ከምቲ ኩሉ ግዜ ዝሓቶ፣ እንታይ ክትገብሩ መጺኹም? ኣምላኽ ኣጋጣሚ ኣይፈልጥን እዩ። ነፍሲ ወከፍ ቃል ክተንብባ ከለኻ ንጃህራ ዝብለኩም ዘሎ ከይመስለኩም፣ ናይ ቃል ኣምላኽ ኣገልጋሊ ስለ ዝኾነ፣ እሱ እዩ ኣገልግሎትካ ኢላ ቤተ ክርስቲያን ብኡ ስለ ዝመደበትኒ ዝብሎ ነገር ዘይኮነ፣ ቃል ኣምላኽ ከንብብ ከለኹ እንዳፈራሕኩ እየ ዘንብብ ማለተይ ኮይነ እየ ዝብለኩም ዘለኹ። ኣምላኽ ህያው ኣምላኽ እዩ። ንጉስ ነገስታት እዩ። ሓንቲ ጥቕሲ ንጎ ተሲእካ ከተንብብ ከለኻ ዝብላ ቃል ስቕ ኢሉ ዝድርብያ ቃል ከይመስለኩም። ኮፍ ኢልካ ከተንብባ ከለኻ ሓንቲ ጥቕሲ፣ ጥቕሲ ናይ ልቢ ወለድ ተንብቡ ዘለኹም ከይመስለኩም። ንገሌኹም ምናልባሽ ትህወኹ ኢኹም፣ ሰባኻይ ክሰብኽ ከሎ ሰዓት ከመይ ገይራ ሓሊፋ ትብሉ። እግዚኣብሔር ግና እግዚኣብሔር በለ ኢሉ ካብ ቃሉ ክንብብ እንከሎ ኣምላኽ ሰማይ ከም ዝዛረብ ዘሎ ኣሕዋተይ። እቲ ኩሉ ዝፈጠረ መወዳድርቲ ዘይብሉ፣ ማንም ድማ መን ኢኻ ዝብሎ ዘይብሉ ኣምላኽ እዩ ዝዛረብ ዘሎ። ነዚ ኣምላኽ እዚ እምበኣር ኣሕዋተይ ልብኹም እንታይ ምስማዕኩም ሎማዓንቲ? ገለ ነገር ኣሎ፣ ምንም ጥርጥር የብለይን። ንኣምላኸይ ስለ ዝኣምኖ፣ እግዚኣብሔር ክዛረብ ከሎ ብቓሉ ንነፍሲ ወከፍ ዝኸውን ቃል ኣለዎ። ንነፍሲ ወከፍ ዝኸውን ቃል ኣለዎ እግዚኣብሔር። ብዙሕ ከንውሓልኩም ኣይደልን፣ ናብቲ ኣርእሰይ ከይኣተኹ ከለኹ ክንጽሊ ግና ጽቡቕ ኮይኑ ስለ ተሰማዓኒ እዩ። ብምኽሪ መን ትኸዱ ኣለኹም ኣሕዋተይ? ልብኹም እንታይ ምቕሎ? ዜና፣ ወረ፣ ዕግርግር፣ ኣጋንንቲ ዘውረይዎ፣ ኣጨንቕ ዘብለካ፣ ተስፋ ዘቑርጸካ፣ ሞት ደመንየካ፣ ኣምላኽ ከም ዘይብልካ፣ ኣምላኽ ከም ዘይብልኩም ዝስማዓካ፣ ኣእምሮኻ ከምኡ ዶ ይመልእሲ? ኖ፣ ኖ፣ ምኽሪ ኣምላኽ ኣሎ ብልበይ። ኣምላኸይ ካበይ ኣበጊሱ ኣበይ ዘብጽሕ ኣምላኽ ስለ ዝኾነ ይኣምኖ ኢልኩም ልብኹም ብምኽሪ ኣምላኽ ጸኒዑ ኣለኹም። ኣጋጣሚ ዝበሃል የለን ዝብል ቃል ዝፈትዋ በዚ ምኽንያት እዚ ኣሕዋተይ። ኣብ ህይወትና ንሓልፎ ዘጋጥመና፣ ኣብ ከተማታትና፣ ኣብ ሃገራትና፣ ኣብ ኣባይትና፣ ኣብ ቤተክርስትያንና፣ ኣብ ኣገልግሎትና ዘጋጥም ዘበለ ኩሉ እግዚኣብሔር ምኽሪ ኣለዎ። ስብሓት ንሽሙ ይኹን። ዝሰዓር ኣምላኽ ኣይኮነን። ኢዱ ዝህብ ኣምላኽ ኣይኮነን። ክብሪ ንሽሙ ይኹን። ብሮ እግዚኣብሔር ኣምላኽና ስለ ዝጸንሓና ናይ ኣምልኾን ናይ ጸሎትን ግዜ ንኽቡር ሽምካ ነመስግኖ ኣለና። ሕጂ ድማ ናብ ቃልካ ክንኣቱ እንከለና እግዚኣብሔር ብርግጽ ቃል ሰብ ዘይኮነሲ ናትካ ናይቲ ህያው ኣምላኽ ቃል ክንሰምዕ ርድኣና። እቲ ንዓና ዝኸውን ቃል ከይሓልፈና ኣዒንትና ክፈት። እግዚኣብሔር እቲ ንዓና በብውልቅና ክትብለና ዘለኻ ብገርህነት ከም ቃልካ ክንቅበሎ ርድኣና። ከምቲ ወድኻ የሱስ ክርስቶስ ንሃዋርያት ክፍለዮም ከሎ፣ እቲ ብዛዕባኡ እተጻሕፈ ዘበለ ኩሉ ክርእዩ ድማ ኣዒንቶም ከፈተሎም ምስ በለ፣ ኣዒንቶም ድማ ምስ ተኸፍተ፣ ምኽርኻ ብምሉኡ ቅንጥጥ ኢሉ ዝተራእዮም፣ ኣነን ኣሕዋተይ ሎማዓንቲ ምኽርኻ ምእንቲ ክንርኢ እግዚኣብሔር ኣዒንተይን ኣዒንቲ ልቦይን ክትከፍት ብሽም የሱስ ክርስቶስ እጽሊ ኣለኹ። ሎማዓንቲ ምሳና ክኾኑ እናደለዩ ዘይከኣሉ ኣሕዋትና ኣብ ዘለዎ ንስኻ ክትባርኾም ንጽሊ ኣለና። ብሕማም ዝሳቐዩ፣ ኣብ ማእሰርቲ ዘለዉ፣ ብዝተፈላለየ መንገዲ ዝሽገሩ ወገናትና ኣብ ዘለዎ ንስኻ ርድኣዮም። ስለ ትሰምዓና ተመስገን። እዚ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ኣብ ኢሳያስ 46 ካብ 9 ክሳዕ 11 ዘሎ ዝገርም ጥቕሲ ኣሎ። ዓለማውያን ምናልባሽ ንዑ ከነንብቦ ከለና ቁሩብ ላግጺ ኮይኑ ዝስምዖም ቃል እዩ። እንታይ ይብል መስለኩም? ኣነ ኣምላኽ እየ፣ ብጀካይ ከቶ የልቦን እሞ፣ ነቲ ናይ ጥንቲ ናይ ቀደም ዘክሩ። ኣነ ኣምላኽ እየ፣ ዝመሳሰለኒ ኸኣ የልቦን። ካብ መጀመርታ ነቲ መወዳእታ፣ ካብ ጥንቲ ገና ከይኮነ ከሎ ዝነገርኩ እሞ፣ ምኽረይ ክቐውም እዩ፣ ፍቓደይ ኩሉ እውን ክፍጽም እየ ዝበልኩ ኣነ እየ። ንኣሞራ ካብ ምብራቕ፣ ነቲ መማኽርተይ ካብ ርሑቕ ሃገር ዝጽውዕ ኣነ እየ። እወ፣ ተዛሪበ ክፍጽሞ ኸኣ እየ። ኣሚመ ክገብሮ እውን እየ። ኣነ ክሳዕ እታ ትርድኣኒ፣ ኣብ ዓለም ንጉስ ይኹን ፈላጥ ይኹን ዓብዪ እየ ዝብል ሰብ ከምዚኣ ገይሩ ብስልጣን ደፊሩ ክዛረብ፣ ካብቶም ነቢያት ኢና ዝበሃሉ ናይ ዝተፈላለየ ሃይማኖታት መራሕቲ እውን ደፊሩ እዚኣ ነዚኣ ትቐርብ ጥቕሲ ክዛረብ ኣይሰማዕኩን። ነቲ መወዳእታስ ካብ መጀመርያ ዝርኢ ኣምላኽ እየ ዝብል ኣይሰማዕናን። ሓቀይ ዶ? ከይኮነ እንከሎሲ ጌናስ ከም ውዱእ ገይሩሲ እንታይ ከም ዝኸውን ዝፈልጥ ኣምላኽ ኢና ነምልኽ ዘለና። ስብሓት ንኣምላኽ ይኹን። እግዚኣብሔር በይኑ ጥራሕ እዩ ከምዚኣ ኣዊጁ። ስለዚ ኣብ ከምዚ ኾንካ ክትሓስብ እንከለኻ ሓደ ሓደ ግዜ ክኸብደካ ክእል እዩ ብዙሕ ነገር። ነገራት ኩሉ ካብ ቁጽጽር ዝወጸ፣ ዓለም ኩሉ ዋና ከም ዘይብላ ክርተት ዝበለ ኮይኑ ክስምዓካ ይኽእል እዩ። ይትረፍ ናይ ካልእሲ ናይ ህይወትካ እውን ኣንፈት ዘይብላ ከም ገለ ንቕንቕ ዝበለት ኮይኑ ዝስምዓካ እዋን ክስምዓካ ይኽእል እዩ። መንፈሳዊ ተኾንካ፣ ኣገልጋሊ ተኾንካ፣ ኣገልግሎትካ ከም ገለ ዝኾነሉ እዋን ክስምዓካ ይኽእል ይኸውን። ኣብ ከተማታትካ ብዝፍጸም ነገር ኩሉ ሕልናኻ ዕርብ ክብለካ ይኽእል ይኸውን። ከምዚ ሓውና ዘጸለየና ነበረ ጸሎት ድማ ልበይ ተንኪፉኒ። ኣሕዋተይ ብዙሓት ከመይ ከም ዝስምዓኩም ኣይፈልጥን። ብዙሕ ኣብ ከባቢ ሃገርና ማለት እዩ ዝፍጠር ዘሎ ወረ ውግእን ኩሉ ኸርተትን፣ እዚ ኩሉ ሰማዕካ ከሎ ንቕንቕ ክብል ይኽእል እዩ ኣሕዋተይ፣ ሓሳብካን ኣእምሮኻን ኩሉ። እግዚኣብሔር ግን እንታይ ይብል ኣሎ? ከይኮነ ከሎ ምኽረይ እንታይ እዩ? ክቐውም ኢሉ። ኣብ መጀመርታ ነቲ መወዳእታ ካብ ጥንቲ ገና ከይኮነ ከሎ ኸኣ ዝነገርኩ እሞ ምኽረይ እንታይ ክኸውን እዩ? ክጸንዕ እዩ፣ ክቐውም እዩ፣ ፍቓደይ እውን ኩሉ ክፍጽም እዩ ዝበልኩ መን እዩ? ኣነ እየ ኢሉ። ኣሕዋተይ፣ ምኽሪ ኣምላኽ ምፍላጥ ከምዚ ገይሩ የደቕስነካ ማለት እዩ። ነገራት ክብድ ክብል ከሎ፣ ነገራት ሕንትኽትኽ ክብል ከሎ፣ ነገራት ሕውስውስ ክብል ከሎ፣ ምእታውካን ምውጻእካን ዝጸግመካ ኮይኑ ዝስምዓካ እንከሎ፣ ኣእምሮኻ ኩሉ ገለ ውልቀ ሰባት ኣብ ዓለም ዘሎ ፖለቲከኛታትን ዝረብሕን ዘይረብሕን ኩሉ፣ ብቆልያ ፖለቲከኛ ይኹን ምኩር የበሃል ኣይብሉ፣ ኩሉ ኣብ ልዕሊ ኣምላኽ ዝሰዓረ ኮይኑ ዝስምዓካ እዋን እግዚኣብሔር እንታይ ይብል ኣሎ? ህድእ ጥራሕ በሎ። ከይኮነ እንከሎ ካብ መጀመርያ እንታይ ኩሉ ከም ምኽረይ ክኸውን እዩ። ህድእ ጥራሕ በሎ ኢሉ። ስለዚ እግዚኣብሔር ብናይ ሰብ ካልኩሌሽን ኣይከይድን እዩ ማለት እዩ። ሓደ ክልተ ደሚሩ ትስእ ምስ በለ ከማና ምስ ወግሐ ፀሓይ ብዘበረቐቶ ዝኸይድ ኣምላኽ ኣይኮነን ማለት እዩ። በየን ኣቲ በየን ወፅእ ሲ ንግሆ ሽዑ ኣይኮነን ዝውስን ማለት እዩ ኣምላኽና። እንታይ እዩ ዝገብር? ኩሉ ሲ እንታይ ይገብር ከም ዘሎ ይፈልጥ እዩ። ንብዙሓት ሰባት ዕሽነት እዩ ኣሕዋተይ። ኣምላኽ ኣሎ ዲኻ ክትብለኒ ዘለኻ ኢሉ ክብለኩም ይኽእል እዩ። ንዓይ ክላገጸለይ ይኽእል እዩ ሰብ። Are you telling me እዚ ኩሉ ሞት ቆልዑት፣ እዚ ኩሉ ጥሜትን ጸገምን ኣብ ዓለም ዘሎ ሲ ኣምላኽ ኣሎ? Yes, I have seen that. ዘመነይ ሙሉ ምስ ወጻእተኛታት እየ ሰሪሐ፣ ጸዓዱ ብዝተፈላለየ ሃገራት ማለት እዩ። ሓደ መዓልቲ ኣብ ሓደ ኮንፈረንስ ነይሩ ሲ ቲሸርት ሂቦምና ሒዘ መጽየ። ሕጂ እታ ቲሸርት ብድሕሪኣ ዝኾነ ጥቕሲ ተጻሒፋታ ነይራ። ድሓር ንፊልድ ምውጻእ ስለ ዝነበሮ እቲ ስርሐይ ንፊልድ ወጽየ ሲ ድሓር ዓዲ ሃሩር እዩ፣ መታሕት ናይ ሃገርና ትፈልጦ ኢኹም። ገሊኡ በዓል ኣቑርደት ገለመለ በቃ ኣምክኽ እዩ ዘብለካ ሓደ ግዜ። ሽዑ ረቂቕ ክዳን ኢኻ ትፈቱ። ሕጂ እታ ማልያ ገይረያ ነይረ፣ ጻዕዳ እንግሊዛዊ መሳርሕተይ መጽእ ኢሉ፣ "What's this? ኣብቲ ናትካ ማልያኻ ዘሎስ እንታይ?" ኢልኒ። "መንፈሳዊ ዲኻ? ናይ ሃይማኖት ዲኻስ?" "እወ" ኢለዮ። "Do you really believe in this?" ኢልኒ። "እወ" ኢለዮ። "ኣምላኽ ኣሎ ኢልካ ትሓስብ?" ኢልኒ። "Yes, I do" ኢለዮ። "That's why I'm wearing it" ኢለዮ። ድሓር እንታይ ኢሉ መስለኩም? እዚ ኩሉ ብዓለም ዘሎ ቆልዑት ክሞቱ፣ ጥሜት ገለመለ ክኸውን ከሎስ፣ እዚ ኩሉ እንዳኾነስ ኣምላኽ ኣሎ ትብል? Still do you believe in? "Yes, I believe so" ኢለዮ። ፈታኒት እያ ግን፣ ሓቀይ ምሽ? ባባ ኢልኩም ዶ ትፈልጡ? ንኽትምልሱ ሰባት ክብለኩም ከሎ፣ ኣምላኽ ከም ዘየለ፣ ከም ሓንቲ ባሊቃ፣ ከም ሓንቲ ማንቲለ ገይሮም ንኣምላኽ ሲ፣ "Are you kidding me? ከምዚ ዝገብር ኣምላኽ ኣብ ስልጣን ዘለዎ፣ ምኽሪ ዘለዎ ኣምላኽ ኣሎ ኢልካ ትኣምን?" ኢሉ ሰብ ከናውፀካ፣ ኣእምሮኻ ከስሕቶ ይኽእል እዩ። ሓቀይ? ልብኹም ግን ኣሕዋተይ እንታይ ይመስለኩም? ኣብታ ናተይ ቦታ ነይርኩም ተትኾኑ፣ ከምኣ ኢለ ሓተኩም ከሎ። የስ፣ ኣብ ዓለም እዩ ዝብል ዘሎ እግዚኣብሔር። ነገር ኩሉ ሓንቲ ክትክብል ከሎስ፣ ከይኮነ እንከሎ፣ ነገር ኩሉ ብስልጣነይ እዩ ዝኸይድ። እንታይ ክኸውን፣ እንታይ ክመጽእ ምዃኑ ኣጸቢቐ ዝፈልጥ ኣምላኽ እዩ ዝብል ዘሎ ኣምላኽና። ስብሓት ንኣምላኽ ይኹን። በዚ ምኽንያት እዚ ኣሕዋተይ፣ ንነፍሲ ወከፍ ኣማኒ ብምኽሪ ኣምላኽ ምምልላስ ኣገዳሲ ዝኸውን። ኣብ ኩሉ መዳያት ህይወትና ኣሕዋተይ፣ ኣብ ኣገልግሎትና፣ ኣብ ህይወትና፣ ኣብ ናብራና፣ ሓንቲ እኳ እግዚኣብሔር ኣምላኽ ኢዱ ዘየንብረላ ነገር ክትህሉ ኣይትኽእልን እያ። ብምኽሪ ኣምላኽ እንድሕር ትመላለስ ኮንካ፣ ነገራት ኩሉ ከም ገለ ክኸውን እንከሎ፣ እግዚኣብሔር ኩሉ ግዜ ኣብ ቦትኡ ኣሎ። ኣብ ሃገርካ ነገራት ሓንቲ ክትክብል ከሎ፣ ምስ ዝኾነ ዝፋነነ ፖለቲከኛ ሃለሎ ኣይትብልን ኢኻ። ህድእ ኢልካ እግዚኣብሔር ምኽርኻ ኣሎ ኣብ ቦትኡ። እንታይ ኢኻ ክትገብር ደሊኻ ኢልካ ዓይንትኻ ናብ ኣምላኽ ኢኻ ትገብር። ኣብ ማሕበርካ ገለ ክኸውን ከሎ ህድእ ኢልካ እግዚኣብሔር እንታይ ኢኻ ትገብር ዘለኻ? ኣብ ናብራኻ፣ ኣብ ሓዳርካ፣ ኣብ ናብራኻ፣ ኣብ ደቅኻ ገለ ክኸውን ከሎ ህድእ ኢልካ እግዚኣብሔር እንታይ ኢኻ ትገብር ዘለኻ? የስ፣ ደው ኢልካ ክትዛረብ ከለኻ ቀላል እያ። ሓቀይ ምሽ? ሰብ ከለኻ ከለኻ እሞ ጥዕምቲ እያ። ኣብነት ገለ እንዳምጻኻ ክትነብራ ከለኻ ግን ቀላል ኣይኮነትን። ሓቀይ? ልበይ ተተንኪፉ፣ ሓንቲ ነገር ተሰሚዓትኒ። ወይ ሓጎስ ደጋጊመ ጸልየና ስለ ዝነበረ ስለ ዝተንከፈትኒ ኣሕዋተይ። ሓንቲ ነገር ተሰሚዓትኒ። እዚ ኲናት መቸም ምድጋም ኣየድልየኩምን እዩ፣ ኣብ ከባቢ ሃገርና ዝኸውን ዘሎ ኩሉ። እንታይ ተሰሚዓት መስለኩም ሓደ መዓልቲ? ሰብሲ ካብ ሃገር ወፂኡ ክስደድ እንከሎ፣ እሞ ከኣ ኣብ ሃገርና ዳርጋ ኩሉ ሰብ ብረት ዝፈልጥ ክቃተል ኩሉ ድላዩ ክገብር ኣብ ኢዱ እዩ ዘሎ። እንድሕር ኣሕሪቕዎ ንመንግስቲ ይሆ ክብል። ሰላም ደልዩ፣ ኣነ ብኲናት ናብ ባእስን ኣይደልን እየ። ምንባር እንድሕር ከሊእካኒ ግን ደሓን ክኸይድ እየ ኢሉሲ፣ ምንም ዘይብሉ ኣብ ሓንቲ መዓስከር ኮፍ ኢሉ። ኣብኡ ከኣ ብዙሓት ናይ እግዚኣብሔር ሰባት ፈርዮም ኣብኡ። ብዙሓት ንኣምላኽ ዘምልኹ ሰባት፣ ኣገልገልቲ ፈርዮም። መዓት ሰባት ንጎይታ ፈሊጦም ኣብኡ። ኣብኣ ሽግር ክትመጽእ እንከላ እምነትካ ትፍተን እያ። ናትኩም ኣይፈልጥን፣ በኺ ሓደ መዓልቲ ገዛ ኮይኑ እግዚኣብሔር ካልእ ኩሉ ሲኖም ካብ ገዝኦም ወፂኦም። ዝረድኦም ዘይብሎም፣ ዓመታት ኣብኣ ተጸቢዮም፣ ኣብታ ተዕረፎም ሃገር ከማን፣ ኣብዚኣ ሃገር የሎም፣ ኣብኣ ከማን ከይበጽሑ እንከለዉ ሲ፣ እዚ ክኸውን እንታይ ኢኻ ትገብር ዘለኻ? ተፈቲነ፣ ንኣምላኽ ክሒደ ማለተይ፣ ወቒሰዮ ማለተይ ኣይኮንኩን። ካብዚ ኩሉ ግን ንሳ ተሰሚዓትኒ። በምሮኹም ዶ ርዳእኩም ኣሕዋተይ? ሎም ጽባሕ ክሓልፈለይ ኢሎም ኣብ መዓስከር ከለዉ ሲ፣ እዛ ነገር እዚኣ ትከውን ከላ፣ ጨካናት ኣራዊት፣ እሞ ከኣኒ ደቂ ህዝብኻ ኢና በሃልቲ፣ ንሓልየልካ ኢና በሃልቲ፣ ፖለቲከኛ ኣይኮንኩን ኣሕዋተይ፣ ከም ባርያ ኣምላኽ ኮይነ ይዛረብ ዘለኹ። ጥዑያት ኢና በሃልቲ፣ ንርሕርሕ ኢና፣ ንድግፍ ኢና፣ መውጻእቲ ሓራ ናትካ ኢና በሃልቲ፣ ኣብታ መደቀሲኦም ከይዶም እኽሊ ከሊኦም ክገፍዕዎም ከለዉ፣ ከም ኣማኒ ትፍተን ኢኻ። ትፍተን ኢኻ ኣሕዋተይ። ግና ብዙሕ ዘይሰማዕናዮ ወረ ኣሎ። ሓደ መዓልቲ ምስ መጹ ኮፍ ኢሎም ክነግሩና እዮም ኩሉ ዝሓለፉ ኣሕዋተይ። ኣመንቲ እዮም እዚኦም ከማይን ከማኻትኩምን። ኣብ ከምዚ ግን ኣሕዋተይ ህድእ ኢልካ፣ ኖ፣ ኖ፣ ምኽሪ ኣምላኽ ኣሎ። God is doing something ክትብል ምኽሪ ኣምላኽ ዝርዳእካ ሰብ ክትከውን ኣለካ። ኣምላኽ ካብ ስልጣኑ ካብ ኢዱ ወጻኢ ሓንቲ ነገር ከማን ኣይትኾንን ኣሕዋተይ። ካብ ልበይ ዝኣምኖ ቃል እየ ነግረኩም ዘለኹ። ስብሓት ንኣምላኽ ይኹን። ኣብ መጽሓፍ ቅዱስና ብዙሕ ነገር ተራእዩ ስለ ዝኾነ። ስለዚ ኣሕዋተይ ረዛን ጥቕሲ እያ እዚኣ። እግዚኣብሔር እንታይ ይብል ኣሎ? ከይኮነ ከሎሲ ነገር ዘቆምኩ ኣነ። እንታይ ክኸውንሲ ኣደ ኣጸቢቐ ዝፈልጥ ኣምላኽ እየ እሞ በዚ ቅሰኑ ኢሉ ዝዛረብ ዘሎ። ምኽረይ ክቐውም እዩ፣ ፍቓደይ ኩሉ እውን እንታይ ክኸውን እዩ? ክፍጸም እዩ። ኣይትጨነቑ፣ ህድእ ጥራሕ። ኣብ ኩሉ ነገር እዩ ዝዛረብ ዘሎ። ኣብ ህይወትካ፣ ኣብ መነባብሮኻ፣ ኣብ ከተማኻ፣ ኣብ ሃገርካ፣ ኣብ ኣገልግሎትካ፣ ኣብ ማሕበርካ፣ ኤቭሪዌር እግዚኣብሔር ስልጣን ኣለዎ ኢሉ እዩ ዝዛረብ ዘሎ። ባዕሉ ናተይ ቃል ኣይኮነን እዚ። ካልእ ድማ ኣሕዋተይ፣ እግዚኣብሔር ንምኽሩ ዝቃወም ከም ዘይፈቱ ድማ ብዙሕ ነገር ኣብ መጽሓፍ ቅዱስ ነጊሩና ኣሎ። እታ ቃል እቲኣ ረዛን ቃል እያ ኣሕዋተይ። ጽንሕ ኢለ ክርእየኩም እየ። ከቢድ ቃል እዩ እዚ። ንኹሉ መዳያት ናይ ህይወትና ዝትንክፍ ነገር። እግዚኣብሔር ምኽሪ ኣለዎ ኣብ ነፍሲ ወከፍ መዳያት ናይ ህይወትና። ኣብ ሉቃስ ምዕራፍ 7 ሓደ መዓልቲ ጎይታ ከምዚ ኢሉ ተዛሪቡ። እቶም ልኡኻት ዮሃንስ ምስ ከዱ፣ ልኡኻት ዮሃንስ እዮም መጺኦም ብዛዕባ ንየሱስ ገለ ነገር ሓቲቶማ መሊስሎም ምስ ከዱ፣ ንሱ ነቶም እኩባት ሰብ ብዛዕባ ዮሃንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻእኩም? ብንፋስ ሰሰው ዝብል ሻምብቆ ዶ? እንታይ ክትርእዩ ደኣ መጻእኩም? ልስሉስ ክዳውንቲ እተኸድነ ሰብኣይ ዶ? እንሆ ንኽዳውንቲ ክብረት ዘጌጹን ዝሓንቀቑንሲ ኣብ ቤት ነገሳት ኣለዉ። እንታይ ክትርእዩ ደኣ ወጻእኩም? ነቢይ ዶ? እወ፣ ካብ ነቢይ እኳ ዝዓቢ እብለኩም ኣለኹ። እቲ እንሆ መንገድኻ ዝጸርግ መልኣኸይ ቀቅድሜኻ እልእኽ ኣለኹ ተባሂሉ ተጻሕፈሉ ንሱ እዩ። ብዛዕባ ዮሃንስ ይዛረብ ዘሎ፣ ጎይታ ይዛረብ ዘሎ። ካብ ኣንስቲ ካብ እትወልዱ ካብ ዮሃንስ መጥምቕ ዝዓቢ ነቢይ ሓደ እኳ የልቦን እብለኩም ኣለኹ። ኣብ መንግስቲ ኣምላኽ ግና እቲ ዝንእስ ይዓብዮ። ኩሎም ህዝብን ተገውትን ሰሚዖም ብጥምቀት ዮሃንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያንን ፈለጥቲ ሕግን ግና ብኡ ኣይተጠምቁን እሞ፣ የሱስ ዝበላ ቃል እያ፣ እዛ ናተይ ኣይኮነትን። ተስተውዕሉለይ ደስ ዝብለኒ። ፈሪሳውያንን ፈለጥቲ ሕግን ግና ኢሉ ፈልዩ ውፅዎም፣ ብኡ ኣይተጠምቁን እሞ ነቲ ኣምላኽ ዝመኸረሎም ምኽሪ ንዓቕዎ። የሱስ ረዛን ዘረባ ይዛረብ ዘሎ። ፈልዩ ርእይዎም፣ መን እዩ ንምኽሩ ሕራይ ኢሉ ዝኸይድ፣ መን እዩ ኸ ንምኽሩ ዝነጽግ ፈልዩ ኣረዲእዎም። ከምዚኦም ከምዚኦም ኢሉ ሓደ ዝተወሰነ ንመንነቶም ኣይኮነን ኣገዲስኒ። ፍልይ ኣቢሉ ንዓቶም እንታይ ኢሉ? ነቲ ኣምላኽ ዝመኸረሎም ምኽሪ ግና እንታይ ገበርዎ? ንዓቕዎ ኢሉ። የሱስ ዘይዕዘብ መስል ኣብ መንጎ ከመላለስ እንከሎ ክርኢ እንከሎ ኩሉ ነገር መን መን ይፈላሊ ይፈልጥ ነይሩ የሱስ። ነቶም መን እዮም ተጠምቁ ኢሎም፣ እቶም ከምዚ ዝገበሩ ከምዚ ገይሮም ተጠምቁ፣ እቶም ከምዚኦም ግና ነቲ ኣምላኽ ዝመኸረሎም ኢሉ። እታ ቃል እንታይ ተስምዕ መስለኩም? እግዚኣብሔር ሲ ኣቐዲሙ ዝመደበሎም ነገር ከም ዝነበረት ገይሩ እዩ ዝዛረብ ዘሎ። ርኡይ ነገር የሱስ ባዕሉ እዩ ዝዛረብ ዘሎ። ኣምላኽ ዝመኸረሎም ምኽሪ ሓሲቡሎም ነይሩ ሰናይ ነገር ሲ ንዑ እንታይ ገበርዎ ኢሉ? ንዓቕዎ ኢሉ። እዚ ጎይታ ትስምዖ እያ። ኣምላኽ ዝመኸረልካ ምኽሪ ከም ገለ ጌርካ ሸተተ ትብል ከለኻ እግዚኣብሔር ትስምዖ እያ ኣሕዋተይ። ስለዚ ቀስ ኢልና ክንከይድ ከለና እዚ ነገር እዚ ኣብ ውሽጥኩም ክኣቱ ኣሕዋተይ ደስ ይብለኒ። ኣምላኽ ምኽሪ ኣለዎ ንዓይ እንድሕር ኢልካ፣ ስለዚ ኩሉ ግዜ ነቲ ምኽሪ ከተቋምት እግዚኣብሔር ይደልየካ ማለት እዩ። ኣብ ትገብሮ፣ ትሓስቦ፣ ትዛረቦ ዘበሎ ኩሉ ምኽሪ ኣምላኽ ምሳይ ኣሎ። ገለ ክትገብር ከለኻ ምእታውካን ምውጻእካንሲ ኩሉ ብምኽሪ ኣምላኽ ክትሓስብ እግዚኣብሔር ይደልየካ ማለት እዩ። እዚኣ ቃል ኣምላኽ እያ ኣሕዋተይ። እግዚኣብሔር ከይኮነ ከሎ ኣቐዲሙ ገለ ዘቑመልካ ኣምላኽ እንድሕር ኮይኑ፣ እሞ ኸዓ እንታይ ክኾኑ ምዃኑ ኸዓ እንድሕር ዝፈልጥ ኣምላኽ ኮይኑ፣ ንነፍሲ ወከፍና ኸዓ ምኽሪ ኣለዎ እንድሕር ኢልና፣ ካብ ምኽሪ ኣምላኽ ከም ገለ ሸተት ክንብል ከለና ድማ እግዚኣብሔር ብጣዕሚ እዩ ዝጉህይ። እግዚኣብሔር ብጣዕሚ ሕማቕ ዝስምዖ። ኣብ ግብረ ሃዋርያት ምዕራፍ 5 ካብ 34 ክሳዕ 39 ድማ፣ ግናኸ ሓደ ካብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝበሃል እዩ። እንታይ ገይሮም መስለኩም? ንሃዋርያት ኣሲሮሞም፣ ኣብ ቤት ማእሰርቲ ኣእትዮሞም። ጌጋ ትምህሩ ኣለኹም፣ ዕግርግር ትገብሩ ኣለኹም ኢሎም ምስ ዳጎንዎም፣ ሓደ ለባም ተረኺቡ ካብቶም ኣሰርቲ፣ ገማልኤል ዝበሃል። ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ ኣቱም ሰብ እስራኤል፣ ኣብዞም ሰባት እዚኣቶም እትገብርዎ ትሓስቡ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎዳስ ኣነ ዓብየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ኸኣ ኣስድዐ። ንሱ እውን ጠፍአ፣ እቶም ዝተኣዘዝዎ ዘበሉ ኩሎም ድማ ተዘርኡ። ኣስተውዕሉ ሕጂ እንታይ ኢልዎ መስለኩም? ሕጂ ኸኣ ኢሉ፣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትብልዎም እነግረኩም ኣለኹ። ሕራይ ከኣ ኣበሎም። ናይ ገማልኤል ስክፍታ እንታይ ነይሩ መስለኩም? ርእይ ኣቢሉሲ ዝገብርዎ ዘለዉ እንድሕር ብምኽሪ ኣምላኽ ኮይኑ ኣይትድከሙ። ምስ ኣምላኽ ኢኹም ትበኣሱ፣ ምስ ሰብ ኣይኮንኩም ትበኣሱ። ካብ ሰብ እንድሕር ኮይኑ ኸኣ ኢሉ ፕራክቲካል ኤግዛምፕል፣ ኤቪደንስ ኣምጺኡሎም፣ መርትዖ ኣምጺኡ፣ በዓል ክሶ ከምዚ ይገበሩ እኒኦም፣ ፋሕ ኢሎም ተሪፎም። በዓል ክሶ ምሽ በዓል ይሁዳ ከምዚ ገይሮም እኒኦም፣ ፋሕ ኢሎም ተሪፎም። ስለዚ ኣይትታወኹ፣ ህድእ በሉ ኢልዎም። ንኹሎም ከኣ እንታይ ኢልና ቃል ኣምላኽ? ሕራይ ከኣ እንታይ ይብሎም? ኣበሎም ኢሉ። ኣሕዋተይ፣ ገማልኤል ለባም ሰብኣይ ነይሩ፣ ርእይ ኣቢሉ። ፈሪሳዊ ክነሱ፣ ኣብቲ ናይ ፈሪሳውነት ስርዓት እናሃለወ፣ ህድእ ኢሉ ሓሲቡ ግን ምስ ኣምላኽ፣ ምኽሪ ኣምላኽ ትቃወም ከለኻ ዝስዕበካ ነገር ስለ ዝፈለጠ፣ እቶም ሰባት መከራ ከይተምጹልና ኢሉ። እዚኦም እኮ ንየሱስ ይቀተል ተኣስር ኢሎም ዝተኣከቡ ሰባት እዮም እኮ። ኣብ ልቡ ግና ኩሉ ግዜ ትኸብዶ ነገር ነይራ። ምስ ምኽሪ ኣምላኽ ምግጫው ኣብ ተብጽሓካ የብላን። ምስ ምኽሪ ኣምላኽ ምርጋሕ ኣብ ተብጽሓካ የብላን ኢሉ። ኣምላኽ ሰብ ተቖጺሩ ያኢሲ ምኽሩ ጸኒዑ ዝነብር ኣምላኽ ክነሱሲ ምስ ምኽሪ ኣምላኽ ኣኹድር ክትጻወት ብቋንቋ ለብዘበን ማለት እዩ። ተወጻኢ ኣይኮነን እዩ ዝብሎም ዘሎ። ስለዚ ህድእ በል ኢሉ። ረሲኖም ክቐትልዎም ዝጸንሑ እንታይ ገይሮም ምስለኩም? ህድእ ኢሎም እንታይ ገይሮም ይብለና ቃል ኣምላኽ? ሕራይ ከኣ ኣበሎም። ምኽሪ ኣምላኽ ረዚን እዩ ኣሕዋተይ፣ ቀሊል ከይመስለኩም። ብዛዕባ ነፍሲ ወከፍና እግዚኣብሔር ምኽሪ ኣለዎ። ብዛዕባ ጉጅለኻ እግዚኣብሔር ምኽሪ ኣለዎ። ብዛዕባ ከተማኻ እግዚኣብሔር ምኽሪ ኣለዎ። ብዛዕባ ሓዳርካ እግዚኣብሔር ምኽሪ ኣለዎ። ብዛዕባ ጥዕናኻ እግዚኣብሔር ምኽሪ ኣለዎ። ንገሌና ጸወታ ክመስለና ይኽእል እዩ ኣሕዋተይ። እዚ ኣምላኽ እዚ ግና ኣዳቂቑ ዝፈልጠና ኣምላኽ ስለ ዝኾነ ኣብ every aspect of our life እግዚኣብሔር ምኽሪ ኣለዎ። ገማልኤል ነዞም ሰባት ከምኣ ኢሎም መንፈሳውያን ኮይኑ ንየሱስ ስለ ዝኣመኑሉ እውን ከይኮነ ይኽእል እዩ። ኣብ ውሽጡ ግና ቁሩብ ፍርሓት ኣምላኽ ዝነበሮ ሰብ ስለ ዝነበረ ህድእ ኢሉ፣ ኖ፣ ኖ፣ ምስ መን ኢኹም ትበኣሱ? ነዚኦም ሰባት እንድሕር ተቃዊምኩም እንታይ ዝብል ዘሎ? ምስ ኣምላኽ ኢኹም ትበኣሱ ዘለኹም። ስለዚ እንታይ ግበሩ? ህድእ በሉ ኢሉ። ኣይትጋገዩ ኢሎም። ኣብ ግብረ ሃዋርያት ምዕራፍ 47 ድማ ክጽልዩ ከለዉ ሃዋርያት ከረድኣኩም እየ ደልየ ኣሕዋተይ። እቲ ምኽሪ ኣምላኽ ዝብል ሓሳብ ኣብ ሓድሽ ኪዳን ኣዝዩ ከቢድ ዝኾነ ኣርእስቲ እዩ። ሃዋርያት ስደት በዚሕዎም ተኣሲሮም ምስ ወጹ ከምዚ ኢሎም ጸልዮም፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስን ጶንጥዮስ ጲላጦስን ምስ ኣህዛብን ምስ ዓሌት እስራኤልን ኮይኖም ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታይ ናብ ምፍርርሖም ርኤ፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ። እቲ ምእሳሮም ኣይኮነን ከቢዶም ሃዋርያት። እቲ መከራ ምምጽኦም ኣይኮነን ከቢዶም። እንታይ ከቢዶም? እግዚኣብሔር እስኻ ምኽሪ ኣለካ። ዘጋጥም ዘበለ ኩሉ ብዛ ከተማ ድማ ብምኽርኻ እዩ ዘጋጥም ዘሎ እሞ፣ ፕሊስ፣ ንምኽርኻ እዮም ዝቃወሙ ዘለዉ፣ ንዓና ኣይኮኑን ዝቃወሙ ዘለዉ። ከምኣ እዮም ዝብልዎ ዘለዉ። ብምኽርኻ ዝመደብካዮ ነገር ገይሮም፣ ፋሕ ድማ ዘብሉ መሲልዎም። ንየሱስ ክርስቶስ ቀቲሎሞ። ሕጂ ድማ ንነብስና ክንጣበቕ ኣይትሕደገና። ከምኣ እያ እታ ዘረብኦም። ንሕና ንዓና ስለ ዝኣሰሩና፣ ናብ ቤት ማእሰርቲ ስለ ዘእተዉና ኣይኮንናን ንከራኸር ዘለና ኢሎ። ንምኽርኻ ስለ ዝተቃወሙ ግና እስኻ ንሕና ዘይኮንና ንምልሰሎም ነዞም ዝኣስሩና ዘለዉሲ ንስኻ ብቕልጽምካ መልስ ኢሎም ምስ ጸለዩ እግዚኣብሔር ድማ ብምኽሩ ዝመጾ ስለ ዘይደሊ ሰሚዕዎም። እንታይ ዝብለና ቃል ኣምላኽ? ምስ ለመኑ ድማ እታ ተኣኪቦምላ ዘለዉ ስፍራ እንታይ ገበረት? ልክዕ ከምታ መጀመርያ በዓል መዓልቲ መንፈስ ቅዱስ ዝቐበሉላ ኩሉ መሰረታት ምድሪ እንታይ ኮይኑ ተናወጸት ኢሉ መሊስሎም። ምኽንያቱ እግዚኣብሔር ንምኽሩ ዘስተውዕል ዘበለ ሰብ ይኹን ጉጅለ ይኹን ከተማ ይኹን ሃገር ይኹን ማሕበር ከም ልቡ እያ ትሃርም። ልክዕ ከም ህርመት ልቡ እዩ ዝሪኣ። ምስ ምኽሩ ትኸይድ። እዞም ሰባት እዚኣቶም ጎይታ እንድሕር በዚኣ ተኣሲርና ክንጠፍእ ደሊኻና በዓል ገማልኤልን በዓል ገለመለን ተኣኻኺቦም ኩሎም ፈሪሳውያን ከጥፍኡና እዚኣ እንድሕር ኮይና ምኽርኻ ትኹን። እሳ እንድሕር ዘይኮይና ምኽርኻ ግን ኢድካ ዘርግሕ። እግዚኣብሔር ምርጭኡ ገይሩ ኖ ኖ ንምኽረይ ዝቃወም የለን እሞ ኢደይ ዘርጊሐ ኣለኹ ኢሉ ሓይሊ ብሓይሊ ገይርዎም። ስብሓት ንኣምላኽ ይኹን። ስለዚ ኣሕዋተይ እግዚኣብሔር ብምኽሩ ዝመጾ ኣይፈቱን እዩ። ምኽሪ እግዚኣብሔር ንህይወትካ፣ ምኽሪ እግዚኣብሔር ንኣገልግሎትካ፣ ምኽሪ እግዚኣብሔር ንከተማኻ፣ ምኽሪ እግዚኣብሔር ንሃገርካ፣ ምኽሪ እግዚኣብሔር ንማሕበርካ ኩሉ ግዜ ከተቋምተሉ ዘለካ ነገር እዩ ማለት እዩ። ከፍርሓናን ክንቀጥቅጠናን ይግባእ ኣሕዋተይ። ምስ ሰብ ኣይኮንናን ዲል ንገብር ዘለና፣ ምስ ኣምላኽ ክንዛረብ፣ ምስ ኣምላኽ ክንዓይ እንከለና። ሃዋርያት እዚኣ ተረዲኣቶም ነይራ። ከም ምኽርኻ ክኸውን ዝበልካዮ ኩሉ ገይሩ። ምስኦም ዝቃወሙ ዘለዉ ምስ ምኽርኻ ምሳና ኣይኮኑን። ስለዚ ምሳኻ እንድሕር ኮይኑ ተቃውሞ፣ ንስኻ ምሳና ከም ዘለኻ፣ ኣብ ንገብሮ ዘበለ ኩሉ ድማ የማነይቲ ኢድካ ከም ዘላ ምእንቲ ክርእዩ ሲ፣ please go ahead and do your work። ኢድካ ዘርግሕ ኢሎሞ። እግዚኣብሔር ድማ ሰሚዕዎም። ስብሓት ንኣምላኽ ይኹን። ስለዚ ኣሕዋተይ፣ ምኽሪ ኣምላኽ ኣገዳሲ እዩ ማለት እዩ። እቲ ዝዓበየ ምኽሪ ኣምላኽ ድማ እንታይ ነይሩ? ሰብ ብየሱስ ክርስቶስ ኣሚኑ ክድሕን። እሱ ዶ ኣይኮነን? የሱስ ክርስቶስ፣ ዮሃንስ ምዕራፍ 3 ቁጽሪ 16 እንታይ ኢሉ? ብኡ ዝኣመነ ዘብሎ ኩሉ ሲ ናይ ዘለኣለም ህይወት ምእንቲ ክረክብ እምበር እንታይ ከይከውን? ምእንቲ ከይጠፍእ ሲ ነቲ ሓደ ወዱ፣ ነቲ ዘፍቅሮ መተካእታ ዘይብሉ ወዱ፣ ኣምላኽ ክነሱ፣ ወዲ ኣምላኽ ክነሱ፣ ኣፍላፋት ኣማልኽቲ ዝሰግድሉ ኣምላኽ ክነሱ ሲ ናብ ጨምላቕ ናብራ ወሪዱ ከምኦም መሲሉ ክብጀዎም ክሳዕ ክንድዚ ወፍዩ ንወዲ ኢልዎም። ዮሃንስ ክጠቕሶ ከሎ ኣዝያ ረዛን ቃል እያ። ዋላ ዓለማውያን ኣብዚ ዓዲ ዝፈልጥዋ ጥቕሲ እያ። የስ፣ ጆን 3:16 ኢሉ ኩሉ እዩ ዝፈልጣ። እግዚኣብሔር ግን ክገብራ ከሎ ግን ቦጭቦጭ እንዳበለ ከብዱ እዩ ንየሱስ ክርስቶስ ሰዲድዋ። ጨኪንሉ እዩ ንየሱስ ክርስቶስ ኣሕዋተይ። ንወዱ ጨኪንሉ እዩ። ኣምላኽ ኮንካ ብኣማልኽቲ ተኸቢብካ ዝነበርካ ኣምላኽ ወዲ ኣምላኽ ሲ ኣብ ምድሪ መጺኻ ጨምላቕ ናብራ፣ ረሳሕ ናብራ ናይ ሰብ ክትፍትን ብጀካ ሓጢኣት ብኹሉ ከምዚ ከማና ዝተፈተነ ኢልዎ። ሰብ ክንዕቆ፣ ጡፍ ክብለሉ፣ ክጸርፎ፣ ከጓይዎ፣ ክጠሚ፣ ክሓምም፣ ብኹሉ ነገር ክግፋዕ ጥዒምዋ እዛ ኩላ። እግዚኣብሔር ክሳዕ ክንድዚ ዝጨከነ ምኽንያት ኣሕዋተየ ሓንቲ እያ ትዕላሙ። ንሳ ድማ እታ ዝዓበየት ምኽሩ እንታይ እያ? ኣብዛ ዓለም ክጠፍእ ዝደሊ ሰብ ስለ ዘየለ ንኹሉ እንታይ ክገብር እዩ ደልዮ? ናብኡ ምእንቲ ክስሕቦ ኢሉ ንየሱስ ክርስቶስ ኣብ ምድሪ መጺኡ ክመውት ደልይዎ። ስለዚ ዝዓበየት ምኽሪ ኣምላኽ ድማ ኣሕዋተየ እዚኣ እያ። ስለዚ በዚ ምኽንያት እዚ እዩ ካብ ኩሎም ሃይማኖት ኣይኮንናን ንሕና ኣሕዋተየ። ሰባት ኮንፊውዝ ገብሩ። ንሕና እምነት ኢና። ብጌጋ ይትረዱ፣ ናብ ዶክትሪን ክኣቱ ኢለ ኣይኮንኩን። ከምዚ ስርዓትና ኢልና ብደጋዊ ስርዓት ንነብር ኣይኮናን። ብውሽጥና ንየሱስ ክርስቶስ ሓጢኣትና ሓጺቡ ደው ከም ዘበለናን ናብ መንግስቱ ከም ዝተቐበለናን ናይ ዘለኣለም ህይወት ድማ ገና ምድርን ከም ዘለና ጥዒምና፣ ደሓር ድማ ንዘለኣለም ኣብ ህይወት ዝሓጸየና ሰባት ምዃንና ኣሚንና እንመላለስ ሰባት ኢና። ሰብ ነዚ ሓደ ሓደ ግዜ ምርዳእ ይጽግሞ። ሃይማኖት ቀይር ትብሎ ዘለኻ ይመስሎ። ኦፍ ኮርስ ሓደ ሓደ ግዜ ምቕያር የድልየ፣ ምኽንያቱ ኣብ ክልተ እምነት ክትከይድ ኣይትኽእልን ኢኻ። በዚ ምኽንያት እዚ ኣሕዋተይ፣ እታ ዝዓበየት መልእኽቲ ናይ መጽሓፍ ቅዱስና ብየሱስ ክርስቶስ ኣሚንካ ምድሓን፣ መተካእታ ዘይብላ፣ ካልእ ኩሉ ነዚኣ ዝሃንጽ እዩ። ምኽንያቱ የሱስ ክርስቶስ ሓንቲ ራእይ ሂቡ፣ ኣብ ዓለም ካልእ ራእይ ዝበሃል ነገር የለን። እታ ራእይ እቲኣ ድማ እንታይ ኢሉ? ዮሃንስ ምዕራፍ፣ ሶሪ፣ ሉቃስ 24:47 ናብ ግብረ ሃዋርያት ምዕራፍ 1 ድማ ነጊርዎም። ብስመይ ድማ ንሕድገት ሓጢኣት እዚ ክስበኽ እዩ፣ ንስኻትኩም ድማ እንታይ ኢኹም? ምስክር ኢኹም ኢሎም። ኤኒቲንግ ኣብ መንግስቲ ኣምላኽ ዝግበር ሲ ናብዚኣ ገጻ ትኸይድ እያ ማለት እዩ። ናብዚኣ ገጻ ሕጂ ንኹሉ ጸጋ እንተሰርዐ እግዚኣብሔር፣ ውህበት እንተሃበ እግዚኣብሔር፣ ኣኼባ እንተኸበ እግዚኣብሔር ሲ ናብዚኣ ገጻ ትኸይድ እያ ማለት እዩ። ስለዚ ኣሕዋተይ ኩሉ ግዜ ምኽሪ ኣምላኽ ኣለና ኢልና ድማ ካብዚ ሓቂ እዚኣ ሸተት እንተ ኢልና ድማ መንገድና ጥዕና የብሉን ማለት እዩ። በዚ ምኽንያት እዚ ኢና ኩሉ ግዜ ክንሓስብ ከለና ኣሕዋተይ፣ እቲ ዝዓበየ ምኽሪ ኣምላኽ እዚ ምዃኑ ክነስተውዕል ዘለና። ሰብ ኩሉ ንየሱስ ክርስቶስ ፈሊጡ ናብ ምድሓን ክመጽእ። ዕብራውያን ምዕራፍ 6 ቁጽሪ 17 እንታይ ኢሉ መስለኩም? ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኸበ፣ ካብኡ ካብ ኣምላኽ ማለት እዩ፣ ብሓቂ እናባረኽኩ ክባርኸካ፣ እናብዛሕኩ ከብዝሓካን እየ ኢሉ ብርእሱ መሓለ። ከምኡ ኸኣ ብትዕግስቲ ተጸበየ፣ ነታ ተስፋ ረኸባ። በዚ ሰባት በቲ ካብኦም ዝዓቢ እዮም ዝምሕሉ እሞ፣ እቲ ማሕላ ኸኣ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም እዩ። ስለዚ ኸኣ ኢሉ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ ብማሕላ ኣብ መንጎ ኣተወ። ኣምላኽሲ ሰባት ምእማን ስኢኖሞስ ክምሕል ብርእሱ ከመይ ከቢድ እዩ ኣሕዋተየ። እንታይ ዘጨማልቕ ኣለዎ? እንታይ ዘዋርድ ኣለዎ ንነብሱ? ተዘይኣመንዎ ነሶም ዳሎ ዝገዶም። ኣይንቕበለካን እንተበልዎ ሲ ደይሰምዑ ንገሃነም ዝኸዱ። እንታይ ይጎድሎ እግዚኣብሔር ካብ ክብሩ? እግዚኣብሔር ግና ንምኽሩ ኣጸቢቑ ዝግደስ ኣምላኽ ስለ ዝኾነ እንታይ ይደሊ ኩሉ ግዜ? ንምኽሩ ከነስተውዕሎ ይደልየና። እግዚኣብሔር፣ thank you። እግዚኣብሔር ንምኽሩ ኩሉ ግዜ ከነስተውዕሎ ይደልየና። ኣርዚኑ ስለ ዝርእዮ ንምኽሩ ድማ እንታይ ይብል ኣሎ? ብርእሱ መሓለ ኢሉ። እግዚኣብሔር ብርእሱ ክምሕል ከመይ ከም ዝዛረብኩም ንዓኹም ኣይፈልጥን ኣሕዋተየ። እንተጠፍኡ እሶም በጥፍኡ ምበለ ነይሩ። ክሳዕ ክንድዚ ንምኽሩ ስለ ዘገድስ እንታይ ኢሉ? ክርድእዎ ኢሉ ብርእሱ ምሒሉ እግዚኣብሔር። ስለዚ ኣሕዋተየ እግዚኣብሔር ኣብ ምኽሩ ኣብቲ ዝሓስቦ ዘበሎ ኩሉ እንታይ እዩ? ጨካን እዩ። ካብ ምኽሪ ኣምላኽ ወፂኻ ክትነብር ምፍታን ከኣ ንኣምላኽ ንዕቀት እዩ ማለት እዩ። ኣብ ኩሉ መዳያት ናይ ህይወትካ ማለት እዩ። ኣብ ግብረ ሃዋርያት 2:23 ከምኡ ኢሉ ጴጥሮስ ክምስክር ከሎ፣ ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን። ኣይገርመኩምን ኣሕዋተይ? ናተይ ቃል ኣይኮንኩን፣ ኣነ ኣይኮንኩን ልጥፍጥፍ ዘብሎ ዘለኹ። ንኹሎም ሃዋርያት ዕዮም ክገብሩ እንከለዉ ረዚና ውሽጦም ትኣትዎም ዝነበረት ነገር እንታይ ነይራ? እታ ምኽሪ ኣምላኽ ትብል ሓሳብ። ምኽሪ ኣምላኽ ትብል ሓሳብ። ጴጥሮስ ኣገልግሎቱ ክጅምር ከሎ ከምኡ ኢሉ፣ ብምኽሪ ኣምላኽ የሱስ ክርስቶስ መጺኡ ከምዚ ገይሩ። ስለዚ ሰብ ኩሉ ክድሕን ድማ፣ ዝሰምዖ ዘበሎ ኩሉ ድማ ናብ ምድሓን ክመጽእ ምኽሪ ኣምላኽ እዚኣ ኢሉ። ንስኹም ግን ቀቲልኩሞ ኢሉ። እቲ ምቕታሉ እውን ምኽሪ ኣምላኽ ከም ዝነበረ እዩ ዘረድኦም ዘሎ። ከመይ ከቢድ ነገር እዩ ኣሕዋተይ። እግዚኣብሔር ብምኽሩ ጸወታ ኣይፈቱን እዩ ማለት እዩ። ብሓደ ኣሕዋተይ እናሃነጽናዮ ክንመጽእ ኢለ እየ። ድሕሪ ኣብ ኤፌሶን ምዕራፍ 2 ቁጽሪ 10 ናባና ክመጽእ እንከሎ ደኣ እንታይ ኢሉ መስለኩም? ፍጥረቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ከመይ ደስ ዝብል ኣሕዋተይ። ጳውሎስ እዩ ካብ ላዕሊ ዝእውጅ ዘሎ። ንሕና ኢሉ እተፈጠርና ኢና ኢሉ። ንኽብሪ ኣምላኽ ከይኮንና እንከለናስ እግዚኣብሔር ንነፍሲ ወከፍና እንታይ ክንከውን ከም ዘለና ባህጊ ኣለዎ። ናብኡ ክንመጽእ እንከለናሲ ከምዚ ናይ ኣጋጣሚ ኣብዛ ምድሪ ጥብ ዝበልና ፍጥረት ኣይኮንናን። ንኽብሩ እንታይ ዝኾንና ኢሉ? ብየሱስ ክርስቶስ እንታይ ዝገበርና? እተፈጠርና ኢና ኢሉ። ኣሕዋተይ ነፍሲ ወከፍኩም እዛ ክትሓስቡ ከሎ ንዓይ ብጣዕሚ እዩ ዝገርመኒ። እግዚኣብሔርሲ ኣጋጣሚ ዝበሃል ሰብ ኣይፈልጥን እዩ ማለት እዩ። ኣብ ቤቱ ክትመላለስ እንከለኻ፣ ምስኡ ክትመላለስ እንከለኻ፣ እግዚኣብሔር ኩሉ ግዜ ብዛዕባኻ ምኽሪ ኣለዎ፣ ብዛዕባኻ ሓሳብ ኣለዎ፣ ብዛዕባኻ ኩሉ ግዜ ሓደ ዝኾነ ዝመኸሮ ምኽሪ ኣሎ። እዚ ርጉጽ ሓቂ እዩ ኣሕዋተይ። ንሃዋርያት ኩሉ ግዜ እዛ ነገር እዚኣ ትስምዖም ነይራ። ኣብ ኩሉ ዘረብኦም ድማ እዚኣ የእትዎ ነይሮም። ስለዚ እዚ እናሓሰብና ክንመላለስ ከም ዝግብኣና እዩ ናብ ኤፌሶን ካብ ዝጽሕፈሎም መልእኽቲ ኣሕዋተይ ንርኢ ዘለና። እዚ ተመደብናዮ ኣምላኽ ዝመኸሮ ምኽሪ ኣለና። ሓደ ሓደ ግዜ ኣብ ከባቢና ዘጋጥም ዘበለ ነገር ኩሉ ካብቲ ኣምላኽ ዝመኸሮ ምኽሪ ፋሕ ዝበለና ኮይኑ ክስምዓና ይኽእል እዩ። ነገራት ኩሉ ፋሕ ዝበለና ዝተጣወየና ነገር ክመስለና ይኽእል እዩ። ኣብ ከተማና፣ ኣብ ሃገርና፣ ኣብ ኩሉ ዘጋጥም ዘበለ ኩሉ ክብድ ክብለካ ይኽእል እዩ። ህድእ ኢልካ እንድሕር ሓሲብካ ግን ኣነ እንተ ደኣ ንኣምላኽ ንኽብሩ ዝተፈጠርኩ ሰብ ኮይነ፣ ኣብዛ ምድሪ ድማ ንዓይ ዝሰርዓለይ በየናይ ክሃንጽ ከም ተጸዋዕኩ ሰብ እንድሕር ዝፈልጥ ኮይነሲ፣ ኤኒቲንግ ኣብዛ ዓለም ዘጋጥመኒ ዝፍጸም ዘበለ ነገር ኩሉሲ ምስኣይ ዘይኮነስ ምስ መን ምቅዋም እዩ? ምስ ምኽሪ ኣምላኽ ምቅዋም እዩ ማለት እዩ ኢልካ ክትሓስብ ማለት እዩ። ህድእ ክትብል ድማ ይገብረካ። ዕርፍ ክትብል ድማ ይገብረካ። ኣብ ዝኾነ ይኹን ሓንቲ ክትኣቱ ድማ ልብኻ ይገብረልካን። ዓለም ከምዚ ኢልካ ፖለቲካ ሃተውተው ክትብል ነብስኻ ይገብረልካን። ካብኡ ዝለዓለ እንታይ ኣለካ? ምኽሪ ብዛዕባይ ዘለዎ ኣምላኽ ኣለኒ ኢልካ ብኣምላኽ ቀሲንካ ትነብር። ኣብ ከባቢኻ ገለ ነገር ከጋጥም ከሎ the same thing ከምኡ ህድእ ኢልካ ትነብር ማለት እዩ። ኣምላኽ ብዛዕባይ ምኽሪ ኣለዎ። ንኸምዚ ዝተፈጠርኩ ሰብ እየ ኣነ ኢልካ ቅስን ክትብል ይሕግዘካ። በዚ ምኽንያት እዚ ኣሕዋተይ ነፍሲ ወከፍ ሎማዓንቲ ኣምላኽ ብዛዕባ ህይወትኩም ዘለዎ ምኽሪ ኣጸቢቕኩም ክትፈልጡ ከም ኣገልጋሊ ክላበወኩም ዝደሊ። ተራ ዝኾነ ህይወት ክንነብር ተጸዋዕና ሰባት ኣይኮናን። Every one of us ጃላ ዝኾነ ህይወት ክትነብር ተጸውዐ ሰብ ኣይኮነን። ጃላ ዝኾነ ስኢሉ መትሓዚ ዘይብሉ ስኢሉ እንደተደፍአ ከም ማዕበል ዝኸይድ ህይወት ሒዝካ እንድሕር ኮንካ ትመላለስ፣ ገለ ነገር ክመጽእ እንከሎ እቲ ውሽጥኻ ዘሎ እምነት ነቕነቕ ክብል ይኽእል እዩ። ኣተሓሳስባኻ ፋሕ ክብል ይኽእል እዩ ኣሕዋተይ። ነገራት ከምቲ ዓንተይ ዝረኣናዮ ስለምንታይ እዮም ኣህዛብ ኣምላኾም ኣበይ ኣሎ ዝብሉ ኢሉ ዳዊት ሓቲቱ። ሓቁ፣ he is right። ከጓይዎ እንከሎ ስልጣን ደልዩ ዶ ሃነፍነፍ ኢሉ ይመጽእ ዳዊት። ሳኦልሲ ምጽ ኢሉ ኮፍ ኣቢሉ፣ ሳኦል ስማዕ እሞ ኣነ ንስኻ ንዛረብ። ሓንቲ መዓልቲ እስከ ምጻለይ፣ ኣነ ነዛ ናትካ ንግስነት፣ ናትካ ናይ ሳኦል ንግስነት ክወስድ እዩ ሓሲቡ ከምዚ ገይሩ ኢልካ እስከ ኣምጻለይ ክሰሰኒ ብሓንቲ መዓልቲ ዝብሎ ዳዊት ንሳኦል ነይርዎ ድዩ መኽሰሲ? ኣይነበሮን። ሓቀይ? ኪድ ተበልካ እንደገና ሚካል መጺኻ ተዋርዶ እንከላ ንስኻ ከምዚ ኢልካ ክትቀልል ክትብሎ ከላ ንዓ ኣይኮነን መሊስላ። እንታይ ኢሉ? ገና ንመን እየ ክቐልል? ንኣምላኸይ ከገልግል ኢሉ። እቲ ጉዳይ ምስ መን እዩ ነይሩ? ምስ ኣምላኽ እዩ ነይሩ። ኣቤሴሎም ምስ መጸ ከጓዮ እንከሎ ኸ ሃነፍነፍ ኢሉ ንስልጣኑ ክሕሉ ኣይሓሰበን ዳዊት። እንታይ ገይሩ? ኩሉ ከም ምኽሪ ኣምላኽ ከም ዝፍጸም ገይሩ ህድእ ኢሉ። ስቲል ግን ሰብ እዩ ከማይን ከማኻትኩምን። ስለምንታይ ደኣ ኣህዛብ ኣምላኾም ኣበይ ኣሎ ዝብሉ ኢሉ። ትኸብደካ እያ ከም ዳዊት። ሓቀይ? ብኹሉ ክትውጋእ እንከለኻ። ተትዝርዝርዎ ኩሉ ሓደ መዓልቲ ድማ ፍልስጤማውያን መጺኦም ደቁን ኣንስቱን ኩሎም ገፊፎም ምስ ወሰድዎ ሰብ ኩሉ መጺኡ ቀትሎ ደልዩ። ብሰንክኻ ኢና እኮ ምሳኻ ክርተት ከም ዝነበረኻ ኢና እኮ ከምዚ ኮይና ዘለና ኩሎም ወንጂሎሞ። ምንም ዝገብሮ እኮ የብሉን። ብቕንዕን ብጽድቅን እዩ ዘገልግል ዝሰርሕ ነቶም ህዝቢ ማለት እዩ። ከም ባርያ ኮይኑ ዘገልግሎም ዘሎ በረኻ ብቕንዕና እዩ ዝኸይድ ነይሩ። እዚ ኩሉ ከጋጥም ከሎ ግን ሰብ እዩ። እንታይ ክገብር ሕጂ ኸኢሉ ናብ እግዚኣብሔር ተሽሙ ከይዱ። እስከ እንተ ኤፎድ ኣምጹለይ ኢሉ ጸልዩ፣ እግዚኣብሔር እንታይ ክገብር? ከርክቦም ክእል ድየ? ህዝቢ ክቐትለኒ ደልዩ። ጅግና እዩ እኮ። ንኣጻብዕተይ ውግእ ዝመሃርካ ኣምላኽ ኢኻ ኢሉ ዝተመክሐ ኣምላኽ እዩ፣ ዳዊት እዩ እኮ። ስለምንታይ ደኣ ኣህዛብ ኣምላኹ ኣበይ ኣሎ ክብሎ ከሎ ግን ልቡ ተሰሚዓቶ፣ ሓቂ ሰብ እዩ። እግዚኣብሔር ስለምንታይ ኣምላኹ ኣበይ ኣሎ ክብሎም ሰባት ስለምንታይ ትሓድግ ኢሉ ተሰሚዕዎ። ተደንግጸኒ እያ እታ ዛንታ ክሪኣ ከለኹ። ጅግና ናይ ጀጋኑ፣ ብኢዱ ዘመስከረ ጅግና፣ መዓት ሰራዊት ዝቐተለ ጅግና፣ እንስሳ መንእሰይ እንከሎ ዘይሕሰብ እንስሳ ዝቐተለ፣ ምንም ከኣ ዘይገበረ፣ ወዱ ከጓዮ፣ ሰበይቱ ከተጓዮ፣ ሳኦል ከጓዮ፣ ህዝቡ ከጓዮ ሲ፣ ኣብዚ ኩሉ ተሰሚዕዎ፣ እግዚኣብሔር ስለምንታይ ደኣ ኣምላኽ ኣበይ ኣሎ ዝብሎ። እንየት ህድእ ኢሉ ግን እንታይ ኢሉ መስለኩም? ኣምላኽና ግና ኣብ ሰማያት ኣሎ። እንታይ ይገብር ኢሉ? ዝደለዮ ኩሉ ድማ ይገብር። ሓወይ ኣብ ጸሎት ከለና ኣንብባ ነይሩ መስለኒ፣ ናተይ መዘምራን እዮም መስለኒ ብሎ ነይሩ፣ ገርመኒ ነይሩ። እታ ሒዝያ ዝመጸ ጥቕሲ ሲ ክትድገም ከላ ምስ ሰማዕክዋ። ኣምላኽ ዕላማ ኣለዎ ማለት እዩ። ሎማዓንቲ ኣሕዋተይ፣ ኣምላኽ እኮ ኣበይ ኣሎ ክንበሃል እንከለና፣ የስ፣ ኣምላኽ ኣብ ዝፋኑ ኣሎ። በየን ገይሩ ከም ዝሰርሕ ስለ ዘይፈልጦ እየ እምበር፣ ሰላም ክጽበይ ከለኹ ውግእ ገይሩ ክሰርሕ ስለ ዝመርጽ እዩ እምበር፣ ኣምላኽ ኣብ ዝፋኑ ኣሎ። ዝደለዮ ኩሉ ድማ ይገብር። ኤኒቲንግ ኣብ ዓለም፣ ኣብ ህይወትካ፣ ብውልቅኻ ድዩ፣ ብጉጅለ ድዩ፣ ብስድራ ድዩ፣ ብሓዳር ድዩ፣ ብኣገልግሎት ድዩ፣ ብከተማ ድዩ፣ ብሃገር፣ ኣብ ዝኾነ ዘበለ ኩሉ ኣምላኽ ናብ ዝፋኑ ኣሎ። ስብሓት ንኣምላኽ ይኹን። በዚ ምኽንያት ዜና ኣሕዋተይ እምበኣር ኩሉ ግዜ ያ ምኽሪ ኣለዎ። ብዘጋጥም ዘበለ ኩሉ ኣምላኽ ኣብ ዝፋኑ ኣሎ፣ ምኽሪ ኣለዎ ኢልና ክንቀስን ዝግብኣና። ኣብ ኤፌሶን ምዕራፍ 1 ካብ 11 ቁጽሪ 12 ብጣዕሚ ውሽጠይ ተኣትወኒ ጥቕሲ ኣላ። ንሕና ቀደም ኢሉ ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ፣ ኣስተውዕሉላ እዛ ጥቕሲ፣ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና ነዚ ዕድል ርስቲ ብኡ ረኸብናዮ። ኩሉ ከምቲ እንታይ? ከምቲ ፍቕሪ ፍቓዱ ብሓሳቡ ዝገብር። ግሚት ምስ መጻኻ ናብ መንግስቲ ኣምላኽ ሲ፣ እስከ እንታይ ክንገብሮ ኢና ሕጂ ነቐላ? ኣብዚኣ ዶ ሓይሽ ከምዚኣ? ኖ፣ ኖ፣ ንዳዊት እንታይ ክንገብሮ ኢና? ከምዚኣ ዶ እንታይ ክንጥቀመሉ? ማርኮ ከምዚ ዶ ክንገብሮ? He doesn't worry about all those things. ንሕና ሲ ነፍሲ ወከፍና እንታይ እዩ? ሕስብ ኣቢሉ ሲ እግዚኣብሔር ከምቲ ፍቓዱ እንታይ ዝገብር? ብሓሳቡ ዝገብር ኢሉ። ናይ መንፈሳዊ ኣብነት ኣምጺና እምበር ኣብዛ ምድሪ ክንነብር ከለና ድማ ኩሉ ነገራትና ናቱ ስለ ዝኾነ ኣብቲ መነባብሮና እውን እግዚኣብሔር ልክዕ ከማይ ይፈልጥ እዩ። ከም ሓሳቡ እዩ ዝኸይድ። ከምቲ ምኽሪ ፍቓዱ ብሓሳቡ ዝገብር። ኣሕዋተይ፣ እዚ ኣየቕስነኩምን ኣየጸናንዓኩምን እዚ ሓሳብ እዚ ክትፈልጥ? እግዚኣብሔር ኣነ እኮ ኣብ ሰማይ ኣምላኽ ኣሎኒ። እዚ ኣምላኽ እዚ ድማ ንዓይ ክጽውዓኒ እንከሎሲ ከምቲ ምኽሪ ፍቓዱ ብሓሳቡ ዝገብር እዩ። እንታይ ይሕሸኒ፣ በየን ኣቱ፣ በየን ውጽእ ከይኮነ እንከሎሲ መጻኢ እንታይ ክኸውን ከም ዘሎ ኣድዓድዒ ዝፈልጥ ኣምላኽ እኮ ኣሎኒ። ጽቡቕ ሮድማፕ ዘለዎ ብዛዕባይ ኣምላኽ ኣሎኒ ኢልካ ምርዳእ፣ ምኽሪ ከም ዘሎ ኣምላኽ ብዛዕባኻ ምሕሳብ ኣብዛ ምድሪ እዚኣ ቀሲንካ ክትነብር ተኽእለካ ሓንቲ ንሳ ጥራሕ ኣሕዋተይ። መጽሓፍ ቅዱስ ንከምዚኦም ዝኣመሰሉ ሰባት መሊኡ እዩ። ኩሎም ብኸምኡ እዮም ንኣምላኽ ኣኽቢሮሞ ዝሓለፉ ኩሎም። እታ ዝገርመኒ ነገር ድማ ኩሎም ሰብ እንዳተላገጸሎም ሓሊፎም፣ ሰብ እንዳውረየሎም እናናሸዎም ሓሊፎም። ኖ፣ ኣየናሸዎም ዶ ሓቀይ? ስሒቖሞ ኩሎም። ኪርኪር ኢሎም ስሒቖሞ ክሳዕ እታ መዓልታ። ሙሴ ካብ ነገስታት ወጺኡ ኣብ ከርተት ክብል ከሎ ምድረ በዳ ስሒቖሞ ክሳዕ እታ መዓልታ። ኣምላኽ ብቕልጽሙ ኣብ ልዕሊኡ ስለ ዝግለጽ። ኩሎም ኣብርሃም፣ "እንታይ ዓይነት ደንቆሮ ሰብ ኢኻ ንስኻ፣ እዚ ኩሉ ንብረትን ጥሪትን ሓዲግካ ክትከይድ?" ክብልዎ ከለዉ ኣላጊጸምሉ። የስ። ወዲ 75 ዓመት ንላዕሊ ገለ ኮይኑ ቆልዓ ክትወልድ ኢኻ ምስ ተባህሎ፣ ሓቃ እያ ሳራ፣ ስሒቓ። Are you kidding me? ከምዚ ደምፂ ዓዲ ዝብሎ ማለት እዩ። ንኣምላኻ ከምኡ ኢላቶ። ካልእ ግዳ ዕላል ተለካ ዘይተመጽእ። ናይ ኣረግቶት ዘይትዛረብ ግዳ። ሓደ ድሓልየልኩም ጥሪትኩም ከምጽኣልኩም እየ ዘይትብል ግዳ። ካብ ከርሲ ካብዚ ሞት ኢሉ። ከመይ ኣምጺኻዮ ተልኩምኒ፣ ጳውሎስ ኣብ ሮሜ ክምስክር እንከሎ፣ ምሟት ማህፀን ሳራን ምሟቱን እናረኣየ ኢሉ ቃል ኣምላኽ። Everything was gone። ኣብኡ ግና እንታይ ኢሉ? ንኣምላኽ ኣሚኖሞ። ምኽሪ ኣምላኽ ንዓቶም ሰናይ ምዃኑ ኣሚኖም። ስለዚ ኣሕዋተይ፣ ኩሎም ኣብ መጽሓፍ ቅዱስ ዘሎ ተረኣኽዎም ሲ፣ የሱስ ክርስቶስ ባዕሉ ሓዊስካ ብምኽሪ ኣምላኽ ስለ ዝቐሰኑ እምበር፣ ነገራቶም ኩሉ ሕንትኽትኽ ዝብለሉ እዋናት ነይሩ። ሎሚ ኣሕዋተይ፣ ምኽሪ ኣምላኽ ንህይወትኩም እንታይ እዩ ተትበሃሉ ሲ፣ እንታይ ምበልኩም? ጳውሎስ ብጣዕሚ ደስ ዝብል ጥቕሲ ንሰብ ኤፌሶን ይመስለኒ ክዛረቦም ከሎ፣ ክፋንዎም ከሎ ለሚኖሞ፣ "ናብ የሩሳሌም ኣይትኸድ፣ ክቐትሉኻ እዮም" ገለ መለ ኢሎም ተዛሪቦሞ። ንሱ ግን ኣይገደሶን። ልበይ ኢሉ፣ ኩሉ ዘመን ኣገልግሎተይሲ እንታይ ኢልዎም? "ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩላትኩም ንጹህ ምዃነይ ሎም መዓልቲ ይምስክረልኩም ኣለኹ።" ንሶም ቁሩብ መዓልታት ስለ ዝደለይዎ፣ ጥዑም ጥዑም ስለ ዝጠዓሞም ኣገልግሎቶም ክኸይድ እየ ምስ በሎም ከም ዝመወት ፈሊጦም። ንሱ ግና ኣብ ካልእ ፕሌን እዩ ዝመላለስ ዘሎ፣ ኣብ ካልእ ጽፍሒ እዩ ዝመላለስ ዘሎ። ኖ፣ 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 ኖ። ኣነ ዝመዝና ንርእሰይ ኣብዛ ምድሪ እዚኣ ምሳኹም ከገልግል ከለኹሲ ብምኽሪ መን ከም ተመላለስኩ እሳ መምዘኒተይ። ምኽሪ ኣምላኽ ድማ ኩሉ ነጊረልኩም። ንዓኻትኩም ዘለዎ ሓሳብ ካብ ጥፍኣት ኣውፂኡሲ ከመይ ክትመላለሱ ከም ዘለኩም ኣብ ምንጋር ሓንቲ የትረፍክልኩምን። ሓደ ካባኻትኩም ብደም ዝኸሰኒ የለን። ዘይነገርኩኹም ነገር የብለይን ኢሎም። መምዘኒቱ ምኽሪ ኣምላኽ ነይራ ኣሕዋተየ። ዘመን ኣገልግሎቱ ኩሉ ከም ምኽሪ ኣምላኽ ድየ ከይደ? ኣምላኽ ብዛዕባ ዕዮይ ብዛዕባ ናብራይ እንታይ ይብል ነይረ? እዚኣ እያ መምዘኒቱ ነይራ። ሓቆም ክንሪኦ ከለና ድሓር ከፋንዎም እንከለዉ እንታይ እዮም ገይሮም? ኩሎም ድማ ደስ እያ ትብለካ እታ ጥቕሲ። ኣብቲ ወደብ ድዩ መስለኒ ኣብቲ ገምገም ባሕሪ ተንበርኪኾም ከዓ ኩላቶም ጸለይሎም። ምስ ስድራ ቤቶም መጺኦም ኩሎም ተፋንዮም። እናነብዑ እናበኸዩ። ሰባት ክነብዑ ከለዉ ግን ልቢ ጳውሎስ ግን ቅሱን ነይሩ። ዘቕሰኖ ነገር እንታይ ነይሩ? ምኽሪ ኣምላኽ እናሓለወ ዝተመላለሰ ሰብ ስለ ዝነበረ። ምኽሪ ኣምላኽ ሓንቲ ኣይሓባእክልኩምን ኢሎም። ቀሲኑ ድማ ከም ምኽሪ ኣምላኽ ዝተመላለሰ 1000 ግዜ ኣንቢብካ ዘይትጸግቦ ጽሑፋት ጽሒፉ ገዲፉልና። ተትሪእዎ መጽሓፍ ቅዱሰይ ክንደይ ግዜ ኣንቢበ I don't know፣ ክትቀዳደድ ቀሪባ እታ መጽሓፍ ቅዱስ። በቃ መንእሰይ ይዝከረኒ ኮፍ ኢለ ከም መስመር እናገበርኩ እንዳጸሓፍ ገለ ከንብቦ ከሎ ሓይኽናዮ ክንደይ ግዜ ኣንቢብናዮ። በዓል ኤፌሶን ከምዛ ኣንቢብካያ ደይ ትፍልጥ ትኾነካ ኩሉ ግዜ ክተንብባ ከለኻ መመሊሳ ትሕድሰካ። ስብሓት ንኣምላኽ ይኹን። ስለምንታይ መስለኩም? ምኽሪ ኣምላኽ ተረዲኡ ዝሓለፈ ሰብ ስለ ዝነበረ ጳውሎስ ከገልግል እንከሎ ከም ምኽሪ ኣምላኽ ስለ ዘገልገለ፣ ከምቲ መጀመርያ ዝረኣናዮ ጥቕሲ ድማ ምኽረይ ክቐውም እዩ ዝበልኩስ ኣነ እየ ኢሉ። ምኽሪ ኣምላኽ ስለ ዘይፈርስ ከም ምኽሪ ኣምላኽ ስለ ዘገልገለ ጳውሎስ ሓንቲ ካብታ ጳውሎስ ዝገበራ ነገር ኣብ ሓሙኽሽቲ ተሪፋ ኣይረኣናን። ይባርኸኩም ዘይባርኸኩምን ኣገልግሎት ናይ ጳውሎስ ተንብቦ ከለኹም ካብቶም ሃዋርያት ንላዕሊ ብስርዓት ኣምልኾ፣ ብስነ መለኮት ትምህርቲ፣ ብዛዕባ ኣምላኽነት የሱስ ክርስቶስ፣ ብዛዕባ ስርዓታት ቤተ ክርስቲያን፣ ብዛዕባ ኩሉ ኣዳቂቑ መሰረት ዝገደፈልና ሰብ ጳውሎስ እዩ። Why did he succeed? ካብ ብዙሓት ፍልይ ኣቢሉ ንዑ ክዕወት ዝገበሮ ባይታ ዘይትወድቕ ኣንቢብካ እረ ንገሊስ ጴጥሮስ ከይተረፈስ ንምርድኡ ጭንቂ ዝበሎ ሰማያዊ ዝኾነ ምስጢራት ክዛረብ ዝገበሮ ነገር እንታይ ነይሩ? ምኽሪ ኣምላኽ ዘስተውዕል ሰብ ስለ ዝነበረ። ሓቴና ኣገልገልቲ ጥራሕ ዝድርበ ቃል ከይመስለኩም እዚ ንዓና ከም ትውንጅልና ኩሉ ግዜ ነገልግል። ንእሽተይ ንስኹም 1000 ነገር ትጋገዩ ከለኹም ሓንቲ መዓልቲ ንጋገ ከለና ኣይትሕልፉናን ኢኹም። ሓቀይ? ሓቅኹም ጽቡቕ እዩ ከምኡ። እንታይ ክብል ደልየ መስለኩም? ከምዚ ምኽሪ ኣምላኽ ገለ ዝብል ዘረባስ ነገልገሊ፣ ንሰበኽቲ፣ ንመምሃራን፣ ንፓስተር፣ ንሽማግሌ፣ ንገለ ነፍሲ ወከፍ ኣሕዋተይ ኣማኒ ኣብዛ ምድሪ እዚኣ ብምኽሪ ኣምላኽ ከገልግል ክመላለስ ዝተጸውዐ ሰብ እዩ። ፍተዋ ጽልዋ ሎማዓንቲ ኣትሪረ ክብለኩም ደስ ዝብለኒ ምኽሪ ኣምላኽ ንህይወትኩም ክትፈልጡ ዘመን እዩ። ኣብዛ ምድሪ እዚኣ መዓት እዩ ዘጋጥም ዘሎ። እግዚኣብሔር ግና ኣብ ስራሕ ኣሎ። ስብሓት ንኣምላኽ ይኹን። ንሕና ዓይነትና ድፍን ዝበለ ክመስለና እንከሎ ናብ ናይ ርእስና ጥራሕ ክንሓስብ እንከለና እግዚኣብሔር ግና እቲ ዘለኣለማዊ ምኽሩ ይፍጽም ኣሎ። ክብሪ ንሽሙ ይኹን። እግዚኣብሔር ሓንቲ መዓልቲ ካብ ስራሕ ደው ኢሉ ኣይፈልጥን እዩ። ስለዚ ኣሕዋተይ እዚ ክንሓስብ ይግብኣና። ሓቂ እዩ ጳውሎስ ኣቕሲንዎ። ኣነ ምኽሪ ኣምላኽ ኣይሓባእኩልኩምን ኢልዎም። እቲ ኣምላኽ ንዓኻትኩም ዝነበሮ ንገሮም እዚኣ ከይተትርፈሎም ዝበለኒ ነጊረኩም እየ። ተኸድኩ ተሞትኩ ሕጂስ ኣይትጨነቑ። ምንም ዘፍርሓኒ ነገር የብለይን። ዘጨንቐኒ ነገር የብለይን። ነጊረኩም እየ ኩሉ። ሓቁ ኸኣ ከመይ ዝበለት ማሕበር ኮይና ንዖም ሓሊፉሲ ንዓቶም ዝመሃሮም ንዓና እውን ክሳዕ ሎሚ ይባርኸና ኣሎ። ሕራ ኣሕዋተይ ኣብ ግብረ ሃዋርያት ምዕራፍ 13 ቁጽሪ 36 ካልእ ኣብነት ክበኩም ድማ እግዚኣብሔር ንደቁ ከም ብምኽሩ ክመላለሱ ከም ዝጸውዖም ተርእየና። ኩሉ ግዜ ትጥቀስ ጥቕሲ እያ። ሎሚ ግና ብፍልይ ዝበለ ነገር ክነግረኩም ደስ ዝብለኒ። ግብረ ሃዋርያት 13:36 ዳዊት ብዘመኑ ወላትና ንፈልጣ ኢና። እንታይ ትብል እታ ጥቕሲ ብድሕሪያ? መን ኣሎ ዝምልኣለይ? ንፍቓድ ኣምላኽ ምስ ኣገልገለ እንታይ ኮነ? ዓረፈ። ናብ ኣቦታቱ እውን ተጸንበረ። ጥፍኣት ከኣ ረኣየ። እታ ምኽሪ ኣምላኽ ነገርክዎ እምበር፣ እታ ምኽሪ ትብል ዘላ ቃል፣ እዛ ናይ ዳዊት ድማ ተጠቒሳ ዘላ ንፍቓድ ኣምላኽ ምስ ኣገልገለ ትብል ኣብቲ መበቆል ጥቕሲ ናይ ግሪክ እንድሕር ርኢኻያ፣ the same ቃል እያ። ዳዊት ድማ ንምኽሪ ኣምላኽ ምስ ኣገልገለ ዓረፈ እያ ትብል። ስለዚ ነፍሲ ወከፍ ሰብ ኣሕዋተይ ንምኽሪ ኣምላኽ ኣገልጊልና ክንሓልፍ ተጸዋዕና ሰባት ኢና። እቲ ምስጢር እምበር ኣዒንትና ክኽፈት እሞ ህድእ ኢልናስ እግዚኣብሔር ምኽርኻ ንህይወተይ፣ ንኣገልግሎተይ፣ ንመነባብሮይ፣ ንሓዳረይ፣ ንደቀይ፣ ንሙያይ፣ ንኹሉሲ እንታይ ምኽርኻ ኢልካ ምፍላጥ ኣዝዩ ኣገዳሲ እዩ ማለት እዩ። ኣብ መጽሓፍ ህይወት ምእንቲ ሽምና ጽባሕ ንግሆ ክጸሓፍ፣ ክስቶ ድማ ንምኽሪ ኣምላኽ ምስ ኣገልገለ ዓረፈ ምእንቲ ክንበሃል። ንዝና ኣይኮነን ኣሕዋተይ፣ ንሽም ኣይኮነን። ሓሲብኩም ትፈልጡ ኣሕዋተይ፣ ኢድኩም ዘንበርኩምሉ ኩሉሲ ፍረ ክፈሪ ናይ ብሓቂ ቅኑዕ ኣገልጋሊ ይጽሊ ኢኹም ኢሉ። ንጃህራ ኣይኮነን፣ ንኣንነት ኣይኮነን ኣሕዋተይ። ስለምንታይ ግዜ እንዳማተይ ዝወስድ? ሰሪሐ ኣገልጊለሉ እንተ ደኣ ፍረ ዘየምጽእ ኮይኑ፣ ጨካን እዩ ኣብ ኣገልግሎት ዝመጸ ነገር። ሚልዮን መላእኽቲ መጺኦም ከኣ ነቕ ከብሉና ኣይድልዩን እዮም። ኣብ ልበይ እንተ ደኣ ምኽሪ ኣምላኽ ኣይኮነን። እዚ ጎይታ ልበይ ዓረፈ እንተ ኢለ ድማ ፈጺሙ ነቕ ክብል ኣይኮነለይን ይሕልናይ። ተፍርሓኒ ነገር ስለ ዘላ። ከም ኣገልጋሊ ዘመነይ ሙሉእ ዝጸለኹላ፣ ኣሕዋተይ፣ ከም ኣገልገልቲ ብዛዕባ ርእስና ንዛረብ ከለና ንኣብነት ኢልና እምበር ካልእ ከይትርድኡ ኣሕዋተይ። ሓንቲ እያ ጸሎተይ። እግዚኣብሔር ካብቲ ክገብሮ ዝደለኻኒ ኣይምልከተንን ኢለ ኢደይ ከየልዕል። ካብቲ ክገብሮ ዘይደለኻኒ ድማ ይምልከተኒ ኢለ ክገብር ከይርከብ እዚኣ ጸሎተይ ከም ኣገልጋሊ ኩሉ ግዜ ኣሕዋተይ፣ everywhere I go ብትሕትና ዝብላ ቃል ኣሕዋተይ። ዋይ ምስ ምኽሪ ኣምላኽ ተጻቢእካ ትገብሮ ነገር ሓንቲ የለን ኣሕዋተይ። ካብ ምኽሪ ኣምላኽ ዝኾነ ነገር ድማ ኢድካ ዘንበርካሉ ድማ ክሰልጥ ከሎ ትሪኦ። ስብሓት ንኣምላኽ ይኹን። እዚኣ ህያው ተስፋ ናይ ቃል ናይ እግዚኣብሔር እዩ ኣሕዋተይ። ስለዚ ኣሕዋተይ ሎማዓንቲ እዚ ክንሓስብ ደስ ብለኒ። ንዳዊት ጥራሕ ተጻሓፈ ጥቕሲ ኣይኮነን። ዳዊት ድማ ንምኽሪ ኣምላኽ ምስ ኣገልገለ እንታይ ኮነ? ዓረፈ ኢሉ። ዳዊት እኮ መዓት ጸይቂ ዝነበሮ ሰብ እዩ እኮ፣ ብዙሕ ዘበላሽወ ሰብ እዩ እኮ። ክትሪኦ ከለኻ ኩሉ ነገራቱ ኣምላኽ ብምኽሩ ግና ዝጸንዕ ኣምላኽ ስለ ዝኾነ ንዳዊት ሓጺቡ ከም ብሓድሽ ብክልተ እግሩ ደው ከብሎ መሪጹ። ኣብ ምኽሩ ስለ ዝሓስብ፣ ምክንያቱ ካብ ዘርእኻ ኣብ ዝፋነይ ዝቕመጥ ክወጸለይ ኢሉ ተስፋ ሂብዎ ስለ ዝነበረ ምኽሩ ምእንቲ ክፍጸም ኢሉ ንዳዊት ደው ከብል መሪጹ። ካብ ንዳዊት ቀሊዑ ዝድርብዮ። ኣብ ካልኦት እውን ከምኡ፣ ኣብ ኣብርሃም ከምኡ ክገብር ርኢናዮ፣ ኣብ ሙሴ ከምኡ ክገብር፣ ኣብ ብዙሓት እግዚኣብሔር ከምኡ ክገብር ርኢና ኣለና። ኣነ ኣይርድኣንን እዩ። ብኣእምሮ ሰብ ክትሓስቦ ከለኻ ኣይርድኣካን እዩ እግዚኣብሔር እንታይ እዩ ዝገብር ዘሎ። እሞ ኸዓ ልዕሊ ኩሉ ዝተነኣደ ሰብ ድማ ዳዊት ድማ ዝኸም እንታይ ኢሉ መስኪርሉ? ዝኸም ልበይ ኢልዎ። ኣነ እዚኣ ትመስለኒ ኣሕዋተይ፣ እግዚኣብሔር ዘድነቖ ነገር ከም ምኽሩ ከይድ ስለ ዝነበር ኣብ ዝገብሮ ዘበለ ኩሉ ሰበይቱ ገለ ክትግብሎ ከላ ሓደ መዓልቲ ኖ ኖ ኖ ኣምላኽ ኢሉ ብዓይኒ ኣምላኽ ኣብ መወዳእታ ድማ ሓንቲ ምስጢር ድሓር ክርእየኩም እየ። እንደገና ወዱ ገለ ክገብሮ ከሎ ብምኽሪ ኣምላኽ፣ ኣምላኽ እዩ ዘይበሎሲ ዝጸንዕ ነገር የለን። ማንም ዝትንክፈኒ የለን ካብ ምኽሪ ኣምላኽ ወጻኢ። ሳኦል ገለ ክገብሮ ከሎ the same thing ከምኡ። ህዝቢ ክቐትሎ ክመጽእ እንከሎ ኩሉ ግዜ ዝገብራ ዘበለ ነገር ዳዊት እንታይ ነይራ? ምኽሪ ኣምላኽ ኣብ ህይወቱን ኣብ መነባብሩን ኣብ ኣገልግሎቱን። በዚ ምኽንያት እዚ እዩ ብዛዕባ ካልኦት ዘይተባህለ ጥቕሲ ብግልጺ ተጻሒፋትና ዘላ። ዳዊት ድማ ንምኽሪ ኣምላኽ ምስ ኣገልገለ እንታይ ኮነ? ትራንኩሎ ዓሪፉ ብሰማይ ተቐቢልዎ እግዚኣብሔር ደስ ኢልዎ። ንኻልእ ኣይኮነን ኣገልጊሉ ዓሪፉ። ንግስነቱ ኣይኮነን ተጸብጺቡ። ኣብ ኣእምሮ ዳዊት ክሪኦ እንከሎ ንግስነቱ ኣይኮነን ተጸብጺቡ። ጅግና ነይሩ ዶ ገለ ኩሉ እዚ ኣይኮነን ገዲስዎ ንዑ። ኣምላኽ ምኽርኻ ብኣይ ተፈጺሙ ዶ ኣይተፈጸመን? ንሳኦል ኒዕኻ ንዓይ ኮፍ ክተብለኒ ከለኻሲ ምኽርኻ ኣብ ህዝብኻ ተፈጺሙ ዶ ኣይተፈጸመን? ወዳ ካብ ከስዒ ዝወፀ ውላደይ ከምኡ ገይሩ ኣቤሰሎም ከጓየኒ እንከሎ ሰብ ኩሉ ስሒቑኒ። ጀነራላተይ ከይተረፉ መፂኦምሲ ከመይ ጌርካ ምስ ቀተልናዮ ንፀላኢኻ ንኣቤሰሎም ምስ ቀተልካዮሲ ስለምንታይ ትጉሂ ወደይ ወደይ ኢልካ ትበኪ? መዓት እኳ እዮም ተሰዊኦምሉ ነዚ ፀላኢ ዝኸጥፉ ኢሎም ምስ ሓረቆ። ንሱ ግና ዘገድሶ ነበረ ነገር ምኽርኻ እግዚኣብሔር ኣብ ኣቤሰሎም እንታይ እዩ? ወደይ ኣቤሰሎም ከምኡ ክመውት ድዩስ ዋላ ሓቁ ካባኻ ዝኾነ ነገር ኣብ ዝፋነይ ንዑ እያ ትግባእ። ገዲፍሉ እኳ እዩ ወፂኡ። ንከተማ ክኸይድ ከሎ ሓቂ ምሽ? ንበረኻ ክወፅእ ከሎ እኮ ባዕሉ እዩ እኮ ኣንታ ፅናሕ እናበሎ ኖ ኖ ኢሉ። እዛ ዝፋን እንድሕር ምኽሪ ኣምላኽ ኣቤሰሎም ኣብኣ ክኸውን ኮይኑ ያ ንዑ ንዓ ኣጥፊኡ ንዑ ከምፀ እዩ። ቀሲኑ ከይዱ። ኣምላኽ ድማ ብኽብርን ብግርማ እንታይ ገይሩ ተመሊሱ እታ ናትካ ኢሉ ሂቦ ኣሕዋተይ። Anywhere in life ኣሕዋተይ ኣብ ህይወቱ ዝገበሮ ነገር መራሒቱ እዚኣ ነይራ ብምኽሪ ኣምላኽ። በዚ ምኽንያት እዚ ድማ ንፍቓድ ኣምላኽ ወይ ከዓ ንምኽሪ ኣምላኽ ምስ ኣገልገለ እንታይ ኮነ ኢሉ ዕረፈ። ኣብ መቓብርኩም ፅባሕ ንግሆ እዚኣ ክትፀሓፍ ደስ ዝብለኩም ሰባት ክንደይ ኢኹም ኣሕዋተይ? ከም ባህጊ ሽምኩም ተፃሒፋሲ ንምኽሪ ኣምላኽ ምስ ኣገልገለ ዕረፈ። ብህጋይ ኣነ ንጃህራ ንትምክሕቲ ከምኡ ዘይኮነን ምንባርና ከምኡ ዘይኮነን ኣሕዋተይ። ኤቭሪ ኣማኒ ክሓፍር እኮ ይብልካን እዩ። እግዚኣብሔር ካለ ኩሉ ይትረፈኒ ዝገብሮ ዘበለ ኩሉ ሲ ኣብ መወዳእታ ክቐብሩኒ ከለዉ ሲ ምስኪን ክብሉኒ ዘይኮነ ሲ ጅግና ተን ዝነበረን ርከበን ዕድሚኡ ሲ ኣብ ኣምላኽ ሓሊፈን ምኽሪ ኣምላኽ እናቋመተ ክብልኹም ደስ ኣይብለኩምን? ንጃህራ ኣይኮነን ኣሕዋት፣ ንኸምኡ ኢና ተፀዊዕና። ከም ኣንነት ከይመስለኩም ከምኡ ኢልካ ምፅላይ፣ ከምኡ ኢልካ ምትጋህ ኣሕዋት። ንነብስኻ ኢልካ ተገበርካዮ፣ ንኣንነትካ ኢልካ ተገበርካዮ እሞ ተሪፍካ ኣብኡ ከለኻ ዓስብኻ ምድሪ ወዲእካ ኢኻ፣ ክጭነቕ የብልካ ብዛዕባ መቓብርካ። ንኣምላኽ ኢልካ ካብ ርእስኻ ወፂኻ እንድሕር ኮንካ ንመንግስቲ ኣምላኽ ትገብሮ ኮንካ ግን ዝኾነ ይኹን ማዕበል ኣብ ጥቓኻ ይምፃእ፣ ባህግኻ እግዚኣብሔር ፕሊዝ ከም ምኽርኻ ይኹነለይ ኩሉ። እዚኣ እያ ጸሎትካ። ናይ ነህምያ ዝገርመኒ ጸሎት ጸልዩ ሓደ መዓልቲ ሰሪሑ እኮ ኣብ ውሽጢ 52 ከመይ ዝበለ ጥዑም ዝና ቦታ ነበሮ ሓዲጉሲ ውፅዩ ንምኽሪ ኣምላኽ ተኣዚዙ ሓሳብ ከም ዝነበሮ እግዚኣብሔር ንህዝቡ ምስ ነገሮሲ ኩሉ ሓዲጉ ሞገስ ኣከናኒቡ እግዚኣብሔር ምስ ኣውፅኦሲ ሰሪሑ እኮ ኣብ ውሽጢ 52 መዓልታት መስለኒ ሰሪሑ ምስ ወድኦሲ ሰብ ኩሉ ክፅዕስዕ ከሎ ክዘልል እንከሎ ነህምያ እንታይ ገይሩ መስለኩም? ከይዱ ሕብእ ኢሉሲ እግዚኣብሔር ኢልዎ እዚ ኩሉ ነዚ ህዝቢ ዝገበርክዎ እንታይ ክፀረለይ ኢልዎ? ንፅቡቕ ሕሰበለይ ኢልዎ። ምክንያቱ ክገብሮ ከለኹሲ እግዚኣብሔር ሃቐናይ ንስኻ ትፈልጣ። ጣዕሚ እንተዝደሊ ኣብ ቤት ንጉስ ኮፍ ምበልኩ። እታ ወረ ምስ መጻትኒ ሰባት እኸብክብ ኣቢለ ምስ ሰደድኩ። ገንዘብ ኣዋፂኤ ምስ ሰደድኩሎም ገበርዎ ምበልኩ። ኣነ ግና ክብገስ ከለኹ ዝፋን ጥዑም ናብራ ናይ ንጉስ ሓዲገ ክወፅእ ከለኹሲ ምኽርኻ ኢለ እየ ስለ ዝሓሰብኩ እግዚኣብሔር። ኤኒቲንግ ኣብዘን መዓልትታት እዚኣተን ዝገበርክዎን ዘበለ ኩለ ግና ንፅቡቕ ሕሰበለይ። ተልበይ ሃቐናይ ንስኻ ትፈልጣ ኢኻ። ካልኦት ኩሎም እኮ ተበሊፆምሉ ፀሪፎሞ ብዙሕ እኮ ሓደ መዓልቲ እንታይ ኢሎሞ? ሳምባላት ዶ ገለ መለ ዶ ተኣኻኺቦም፣ ኖ፣ ኖ፣ ንስኻ ክትዓሉ ስልጣን ክትሕዝ ትሓስብ ከም ዘለኻ ፈሊጥናካ ኣለና ኢሎሞ። ኣይተጨነቐን ንሱ ግን፣ እግዚኣብሔር ንጽቡቕ ሕሰበለይ። ሃቐናይ ንስኻ ትፈልጦ። ስልጣን እደሊ ነይረ ተዝኸውን ካብ ቤት ንጉስ ንላዕሊ፣ ካብኡ ንላዕሊ ኣበይ ክረኽቦ ኢለ። ልበይ ግን ንስኻ ትፈልጣ ኢሉ። ኣሓተይ ንምኽሪ ኣምላኽ ልብኻ ይምስክረልካ እዩ። ኣይትዓሽው። ኣነ ኣዳዕዲዐ እየ ዝብል ኣሕዋተይ። ኣብ ውሽጠይ ሓንቲ ነገር ኣምላኽ ምስክረይ፣ ዳሕራይ ኢለ ዝብሎ ቃል ኣይኮነን። ተፍርሓኒ እያ እዛ ነገር እዚኣ። ከም ኣገልጋሊ እየ ዝብለኩም ዘለኹ። ኣበይ ኢኻ ክትኣቱ ካብ ምኽሪ ኣምላኽ ወጺኻ? መሲሉኒ ኢልካ ሃነፍነፍነፍነፍነፍ ኢልካ ኩሉሲ ግልጥምጥምጥም ኢልካ ገለ ነገር ከተስልጥ ፈቲንካስ ኣበይ ኢኻ ክትኣቱ? ኣምላኽ ንምኽሩ ኣይድርብዮን እዩ ኣሕዋተይ። ንዓኻ ኢሉ እግዚኣብሔር ክጣላዕ ምሳኻ ዘለኣለማዊ ምኽሩ ህይወት ወዲ የሱስ ክርስቶስ ክቡር ወዱ ዝኸፈለሉሲ ንዓኻ ከሐጉስ ኢሉሲ ምኽሩ ድርቢዩ ናትካ ምኽሪ ክኣቱ? ከመይ ኣምላኽ ይሰውረና ኣሕዋተይ። ኣብ ምኽሪ ኣምላኽ ሓዲግና ኣብ ምኽሪ ርእስና ከይንርከብ። ከፍርሓና እዩ ዝግባእ ኣሕዋተይ እኮ። ኣብዛ ምድሪ ምስትንፋስናን ምውጻእናን ምእታውንሲ ኣብ ምኽሪ እግዚኣብሔር ኣበይ ትኣቱ እዛ ዝገብራ ዝሓስባ ዝዛረባ ዘብልካ ምሕሳብሲ ዕጫናሲ እዩ እኮ ኣሕዋተይ። ክንፈርሕ እዩ ዝግባኣና። ክንኣቱን ክንወፅን ክንዛረብ ክንሓስብ ከለና ሱቕ ምባል ኣብ ዘድልዮ እዋን ምኽሪ ኣምላኽ ከምኡ ኢልካ ሱቕ ክትብል፣ ምዝራብ ዘድልየት ከላ ምኽሪ ኣምላኽ ከምኡ ኢልካ ምዝራብ ክትክእል፣ ምውፃእ ክስማዓካ ከሎ ምኽሪ ኣምላኽ ከምኡ ኢልካ ምውፃእ ክትክእል፣ ኖኖ ኢድካን እግርኻን ኣክብ ክበሃል ከሎ ድማ ኣብ ልብኻ ድማ ኖኖ ምኽሪ ኣምላኽ ከምኡ ክትብል ኣነፂርካ ክትፈልጥ ኣሕዋተይ ከመይ ኣገዳሲ እዩ ማለት እዩ። ብርግፅ እዚ ነገር እዚ ክኸውን ኣሕዋተይ ዓይነትና ምኽፋት ከም ዘድልየና ርዳእኒ። ምናልባሽ ዘይረኣኹሞ ተኾንኩም ምናልባሽ ይሕግዘኩም ተኾይኑ ንሰለስተ መዓልቲ ኮንፈረንስ ኣብ ኦክቶበር ይመስለኒ ኣብ ሻሎም ቤተክርስትያን ናይ ቶሮንቶ ዘገልገልክዋ ነይራ። ተትሪእዋ ደስ ምበለኒ። ዓይነቱ ዝተኸፍተ ህይወት ምምልላስ፣ ዓይነቱ ዝተኸፍተ ኣገልግሎት ምግልጋል፣ ዓይነቱ ዝተኸፍተ ኣምልኾ ወይ ከዓ ሕብረት ምስልሳል ዝብላ ሰለስተ ኣርእስቲ። ዓይነትኻ ምኽፋት ኣሕዋተይ ንኣምላኽ ነፂርካ ክትሪኦ ኣብ ህይወትካ፣ ኣብ ኣገልግሎትካ፣ ኣብ ሕብረትካ ከመይ ኣዝዩ ኣገዳሲ እዩ። ስለምንታይ መስለኩም ዓይነትኻ ምኽፋት ዘገድስ? ምኽሪ ኣምላኽ ክትርኢ ስለ ዝሕግዘካ። ንሓውኻ ብፅቡቅ ክትሪኦ ትኽእል ምኽሪ ኣምላኽ ምስ ተረዳእካ እዩ። ንከተማኻ እንታይ ክትገብር ከም ዘለካ ዝርዳእካ ምኽሪ ኣምላኽ ምስ ተረዳእካ እዩ። እንታይ ክትገብር ከም ዘለካ ኩሉ ግዜ ይርዳእካ እዩ ማለት ኣይኮነን። ምኽንያቱ ኣበይ ኣሎ ዶ ኣምላኽኩም ዝብሉና ኢሉ ዳዊት ክዛረብ ከሎ እኮ ኩሉ ነገር እኳ እዩ ፅብብ ኢልዎ እኮ። ሰባት ከማነይ ኖኖ እዚ ዝገነግ ዝኸውን ዘሎስ ኣምላኽ የብሉን ኣብ ዝበሃለሉ እዋን ኣብ ብዙሕ መከራ ክሓልፍ ከሎ ዳዊት ኣብኣ ከይተረፈትሲ እንታይ ኢሉ? ኖኖ ኣምላኸይ ኣብ ዝፋኑ ኣሎ፣ ዝደለዮ ኩሉ ከዓ ይገብር። ከምቲ ዝደለኽዎ ነገራት ኣይኮነለይን ማለት ኣብዛ ሃገረይ ኢሉ ንህዝቢ ኩሎም ክሪኦም ከሎሲ ከም ዝደለኽዎ ኣይኮነለይን ማለት ኣብቲ ዝደለኹሉ እዋን ኣይኮነን ናይ እስራኤል ነገር ማለትሲ ኣምላኸይ ኢዱ ኣኪቡ ኣሎ ማለት ኣይኮነን። ምኽሪ ኣምላኽ ይሰርሕ ኣሎ ኢሉ እዩ ተዛሪቡ። ስብሓት ንኣምላኽ ይኹን። ስለዚ ኣሕዋተይ እዚ ነገር እዚ ኩሉ ግዜ ክንሓስቦ ይግባኣና እዩ። ኣብ ነፍሲ ወከፍ መዳያት ናይ ህይወትና ኣዒንትና ተኸፊቱ ምኽሪ ኣምላኽ ክነስተውዕል እዚ ሓላፍነትና እዩ። ሎም ኣብዛ ዓለም እዚኣ፣ ኣብዛ ከተማ እዚኣ፣ ኣብዛ ምድሪ እዚኣ ክትመላለሱ ከለኹም ኣሕዋተይ እንታይ ይስማዓኩም? ኣብ ምኽሪ ኣምላኽ ትመላለሱ ዘለኹም? ምእታውኩም ምውፃእኩም የስ ኣብ ምኽሪ ኣምላኽ ኣለኹም። እቲ ኣምላኽ ዝሓሰበለይ ዶ ትብሉ? ሓደ ግዜ ክንዳፈር ከለና ሓደ ሓደ ግዜ ከመይ ኣምላኽ ቀረበለልና ኣሕዋተይ። ምስ ሰብ ንዳፈር ዘለና እዩ ዝመስለና። ኩሎም ኣገልገልቲ ናይ ማሕበር ኣምላኽ ግና እንታይ እዮም ዝገብሩ? ዘጋጥሞም ዘበለ ነገር ከይተረፈሲ ብምኽሪ ኣምላኽ ይርእይዎ ነይሮም። ሃዋርያት ሽግር ምስ ኣጋጠሞም ህድእ ኢሎም እግዚኣብሔር እዚ ጉዳይ ብዛዕባና ኣይኮነን፣ ብዛዕባኻ እዩ። እቲ ምኽርኻ ክፍጸም ጌርካ ዝገብርዎ ዘለዉ ኸ ንዓና ኣይኮኑን ዝኣስሩና ዘለዉ። ንመን እዮም? እቲ ከም ምኽሪ ዘለኣለም ምኽርኻ ዝተፈጸመ ነገር ብዛዕባኡ እዮም ዝቃለሱ ዘለዉ። ስለዚ ባዕልኻ ትዛረብ፣ ኢድካ ዘርግሕ፣ መልሰሎም ባዕልኻ። መሊሱ ዶ ይመለሰና ኣምላኽና? መሊሱ። ምድሪ ክሳዕ ተንቀጥቅጥ ገይሩ ብሓዊ መሊሱሎም። ስብሓት ንሽሙ ይኹን። ኣምላኽ ኩሉ ግዜ ብምኽሩ ዝመጾ ነገር ጨካን እዩ። That's why ኣነ ንስኻትኩምን ካብ ምኽሪ ኣምላኽ ክንሃድም ዘይንኽእል። ምኽሪ ኣምላኽ ክነስተውዕል ንህይወትና፣ ምኽሪ ኣምላኽ ክነስተውዕል ንኣገልግሎትና፣ ምኽሪ ኣምላኽ ክነስተውዕል ንማሕበርና፣ ምኽሪ ኣምላኽ ክነስተውዕል ነዛ ዘለናያ ከተማ፣ ምኽሪ ኣምላኽ ክነስተውዕል ነታ ዝመጻናላ ንፈትዋ ሃገርና፣ ንህዝብና። In every way ኣሕዋተይ ብንገብሮ ዘበለ ኩሉ መምለቂ የብልናን። ምኽሪ ኣምላኽ ክነስተውዕል ዕጫና እዩ፣ እዚ ግድነትና እዩ። ሓደ ግዜ ነገራት ዘይጥዕመካ ክኸውን ይኽእል እዩ፣ ከምቲ ዘይርዳእካ ክኸውን ይኽእል እዩ። ስለምንታይ ዝኸውን ዘሎ ክትብል ትኽእል ኢኻ። ኣብኡ ከማን ንእግዚኣብሔር ኣብ ቦታና ኣሎ። ብርግጽ ኣብ ቦትኡ ኣሎ። ብርግጽ ካብ ውሽጥና እንተ ደኣ ንእግዚኣብሔር ምኽሩ ብምኽሩ ክንመላለስ ዝቆረጽና ሰባት እንድሕር ኮይና፣ ብምኽሩ ከም ትመላለስ ከም ዝቆረጽካ እንድሕር ልብኻ ሕርኽርኽ ዝብለካ ኮይኑ፣ ኩሉ ግዜ ሰላም ዘይብሉ ሰብ ኢኻ ትኸውን። ብወረ ትኸይድ ሰብ ኢኻ ትኸውን። ብዜና ትኸይድ ሰብ ኢኻ ትኸውን። ብዕላል ዝኸይድ ሰብ ኢኻ ትኸውን ኣሕዋተይ። ኣብ ውሽጥኻ ግን ርግእ ዝበለ ነገር ከምዚ ናይ ዳዊት ዝረኣናዮ ማለት እዩ። ብኹሉ ነገር ሕንትኽትኽ ክብሎ ከሎ ልቡ ግና እንታይ ይምስክረሉ ነይሩ? ኖ ኖ፣ ንምኽሪ ኣምላኽ ከገልግል ተጸዋዕኩ ሰብ እየ ኣነ። የስ፣ ሚካል ዓጀውጀው ክትብል ያ መሰላ እዩ። ኣነ ግን ዝኾኖ ዘለኹ እዚ እዩ። ኣቤሴሎም ከምዚ ክገብር የ መስሉ እዩ። ኣነ ግና ብምኽሪ ኣምላኽ እየ። ናተይ ከማን ዝኾነ ሓሳብ የብለይን። ነህምያ ኩሉ ነገር ክገብር ከሎ ኤግዛክት ኩሎም ንኣብነት እዚኦም ጠቒሰልኩም ባሮ ኣሕዋተይ፣ ባሮት ኣምላኽ ኩሎም ጸሎቶምን ባህጎምን ፍርሓቶምን እዚኣ ነይራ። ከም ምኽርኻ ክመላለስ። እንታይ ምኽርኹም ሎማዓንቲ? ሓደ ሓደ ግዜ ምኽሪ ከምዚ ብዘረባ ብስብከት ብገለ ጥራሕ ንሰምዖ እሞ ምጽእ ኢሉ ዝጸሓፈልና ንገረና መስላ። የስ፣ ከምኡ ክኸውን ይኽእል እዩ። ሓንቲ ግን ምስጢር ክርእየኩም። ኣብ ቀዳማይ ቆሮንቶስ ምዕራፍ 4 ካብ 3 ክሳብ 5 እንታይ ኢሉ መስለኩም ጳውሎስ ብዛዕባ ርእሱ ክዛረብ ከሎ? ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተ ተፈረድኩ እኳ ግዲ የብለይን። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግና ኣምላኽ እዩ እምበር በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ካብ ኣብ ጸልማት እተሓብአ ናብ ብርሃን ዘምጽእ፣ እንታይ ኢሉ መስለኩም ሽዑ? ሓሳባት ልቡ ኸኣ ዝገልጽ ጎይታ ክሳዕ ዝመጽእ ቅድሚ ግዜኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእደኡ ካብ ኣምላኽ ክቕበል እዩ። ገለ ኢሉ ብዙሕ ነገር ተዛሪቡ። ዝገረመትኒ ነገር ግን እንታይ ኢሉ? መዓልቱ ምስ ኣኸለስ እንታይ ዝገብር? ሓሳባት ልቡ ኸኣ ዝገልጽ ጎይታ። Do you think ሓደ ሓደ ግዜ ሱቕ ኢልና ሲ ዋላ ብኣፍና ከይከፈትና ንሰብ ዋላ ብኣፍና ኣይንበሎ ሲ ኣብ ውሽጥና ዝመላለስ ሽኹርተት ዝብል ሓሳባት ሲ ካብ እግዚኣብሔር ድሕባእ ይመስለኩም? ኖ፣ ንሓስቦ ውሽጥና ይፈልጥ እዩ። ሃቐናና ይፈልጥ እዩ። That's why ነህምያ ዝጸለየ፣ ሓሳብ ልበይ ትፈልጦ ኢኻ እግዚኣብሔር። ዝሓሰብክዎ፣ ዝገበርክዎ ኩሉ ሰብ ርእይዎ ኢሎ። እዚ ኩሉ መዓልታት ክሰርሕ ከለኹ ሲ ሰብ ክጠልም ኣይክእልን። ይርእዮ እዩ፣ እቲ ህንጻ ርእይዎ ኢሎ እቲ መንደቕ። እሱ ይኮነን ዘገድሰኒ ኢሎ። ኣብ ማዕሞቕ ልበይ፣ ኣብቲ ዝዓሞቐ ውሽጢ ልበይ ኣቲኻ ትፈልጥ ግን ሃቐናይን ባህገይን ንስኻ ኢኻ ኢልዎ እግዚኣብሔር። እዚኣ ጥራሕ ጽቡቕ ሕሰበለይ ኢልዎ። መንደቕ ኣይግድሰኒን እዩ፣ ካልእ መጺኡ እውን ክሰርሖ ይኽእል ኢልዎ። መዓት ሰባት ኣለዉኻ ኢልዎ። ኣነ ተጠፋእኩ ነህምያ ኣብቲ ቤት ንጉስ ኮይነ ኮፍ ኢለ እምቢ ኢለካ ተዝኸውንሲ ንስራሕካ ንስኻ እግዚኣብሔር ሰብ ትረኽበሉ ኢኻ ኩሉ ግዜ። ንዓይ ግና ኢልዎ። ሓሰብኮ ኩሉ ጽቡቕ ሕሰበለይ። ሓቂ እዩ ጳውሎስ ሓሳባት ልቢ ዝገልጽ ኢሉ። እግዚኣብሔር ግዲ ሃልይዎ ከሕፍረና ኢሉ ኣይኮነን። ከምዚ እንዲኻ ትሓስብ ነርካ፣ ልብኻ ከምዚ ኢሉ ከነውረና ኢሉ ኣይኮነን ኣሕዋተይ። ንጥቕምና ኢሉ ግና ብምኽሩ ምምልላስ ቅድም ሓሳባትካ ብምኽሩ ክቃነ ከም ዝግብኦ ክርእየና ኢሉ እዩ። ኣብቲ ማዕሙቕ ልብና እግዚኣብሔር ይፈርድ እዩ። ሃቐናና ውሽጢ ልብና ይፈልጥ እዩ ኣሕዋተይ። ሃቐናኹም ሎማዓንቲ እንታይ ይምስክረልኩም? ከይወጻኹም ከለኹም ሎማዓንቲ እዚኣ ክሓተኩም ደስ ብለኒ። ይምስክረልካ እዩ። ከማይ እንድሕር ኮንኩም ይምስክረልካ እዩ። ሓደ ሓደ ግዜ ዘየሕርቐካ ወይ ገለ ነገር ትርኢ እሞ somehow ግን ንሕልናኻ እንድሕር ኣልሚድካዮ ግፍፍ ኣቢልካ ካብቲ ጋዕ ገልጠምሲ ዋላ ኣብቲ ሕማቕ ነገር ገለ ጽቡቕ ክትርእሲ ይኾነልካ። ክፉእ ሰብ ዋላ ብኹሉ ዝሓናኹለካ ኣጋጢሙካ ኣብኡ ሲ ጽቡቕ ነገር ርኢኻ ሲ ዓይንኻ ክድፈን ዘይክእል ናይ ልቢ ሓቂ እየ ዝብለኩም ዘለኹ። ዓይንትኻ እንድሕር ምኽሪ ኣምላኽ ተስዕል ኮንካ ክትደፍነሉ ናይቲ ክፉእ ሰብ ታብኣ ዘላ ሓንቲ ነጥቢ እውን ጽብቕቲ ክትደፍና ኣይትኽእልን ኢኻ። ብኣንጻሩ ኸኣ the same ከ ማለት እዩ። ኤኒቲንግ ንኣብነት እየ ዘምጽኦ ዘለኹ ኣሕዋተይ። ኤኒቲንግ ሲ እንድሕር ብምኽሪ ኣምላኽ ክትመላለስ ሃቐናኻ እንድሕር ኩሉ ግዜ ንጹህ ኮይኑ ሓሳባት ልብኻ ዝገልጽ ከም ዝበሎ ጳውሎስ ኩሉ ግዜ እንታይ ይመስለኩም? እቲ ሓሳብካ ዝሓስቦ ሲ ምስ ምኽሪ ኣምላኽ ምቅናይ ጥራሕ እዩ። ኣምላኽ ብዛዕባ እዚ እንታይ ይብል? ትብሎ ጥራሕ ኣይኮነን ዘገድሶ እግዚኣብሔር። መጺኻ ከምዚ ተውጠጥዮ ጥራሕ ኣይኮነን እግዚኣብሔር ዝግድሶ። እቲ መዓሙቕ ውሽጢ ልብኻ ኣትዩ ሓሳብካ ይገልጽ፣ ይፈልጥ። ሃቐናኻ እንታይ እዩ? ድሌትካ እንታይ እዩ? ልብኻ እንታይ እዩ? እግዚኣብሔር ይፈልጥ። ሓሳብኩም ሎማዓንቲ እንታይ እዩ? ሃቐናኹም፣ ምኽሪ ኣምላኽ ኣብ ህይወትኩም ዝረኣየኩም ዘበለ ኩሉ ብዛዕባኡ ክፈልጥ ድዩ? ኣይትዓሽዉ ኣሕዋተይ። ሓደ ሓደ ግዜ እግዚኣብሔር ብገለ ገይሩ ክንርስዓ ከለና ንዓ ነገራት ኩሉ ድርብርብ ምስ በለና ምኽሪ ኣምላኽ ዝሃሰሰ ክመስለና ክእል እዩ። That's natural። ባህርያዊ እዩ። ምኽሪ ኣምላኽ ወይ ንሕና ካብ ምኽሪ ኣምላኽ ዘይወፅእ ኢልካ ክትሓትት ትኽእል ኢኻ። ወይ ከባቢኻ ኩሉ ካልኦት ሰባት ካብ ምኽሪ ኣምላኽ ዝወፁ እሞ ዘጨነቑኻ ዘሎ ክመስለካ ይኽእል እዩ። ወይ ካልእ ከምዚ ኣብ ፖለቲካ መፂኻ ድማ እግዚኣብሔር ከም ሰባት ዝሓየልዎ ኮይኑ ኤኒቲንግ ኣብነት ኣምፁ ናይ ኩሉ። ኣብዚ ኩሉ ግን ኣሕዋተይ ከምኡ ክኸውን ከሎ ሓሳብካ ግን ህድእ እንድሕር ኣቢልካዮ፣ ኖ፣ ኖ፣ መንፈሰይ ጎይታ ይምስክረለይ ኣሎ። ኣብ ምኽርኻ እየ ዘለኹ። ኣነ መዓልቲ ደስ ዝብለኒ መጽሓፍ ቅዱሰይ ጢፍያ ኣብ ሓደ መጽሓፍ ተደኖ ካብ ገለ መጽሓፍ እየ ርእየ፣ ቻርልስ ስዊንደል ዝተባህለ ሰብኣይ ጽሒፍዋ። እንታይ ትብል መስለኩም? ብቋንቋ እንግሊዝኛ ከምታ ዘላታ ከንብባ እሞ ድሓር ብትግርኛ ክብላ እየ። Waiting when the door is closed doesn't mean you are out of the will of God. You could be right in the center of his will. ማዕጾ ተዓጽዮ ከሎ ምኹሕኳሕሲ ካብ ፍቓድ ኣምላኽ ወጺኻ ዘለኻ ኮይኑ ክስምዓካ ይኽእል እዩ። ኣክቹዋሊ ካብ ማዕጾ ወጺኻ ኣለኻ ማለትሲ ካብ ማእከል ፍቓድ ኣምላኽ ወፂኻ ማለት ግን ከይከውን ንኽእል እዩ። ስለዚ ኣንኳሕኩሕ ጥራሕ ኩሉ ግዜ ኢሉ ተዛሪቡ። ኣይገርመኩምን? ከም ሃገር፣ ከም ከተማ፣ ከም ቤተ ክርስቲያን፣ ከም ውልቀ ሰብ፣ ከም ስድራ፣ ኤኒቲንግ ትሓስብ ከለኻ ሓደ ግዜ ምዕፃው ማዕፆ ምስ በዝሐ፣ ምስ ነውሐ፣ ከብደካ ክእል እዩ። ኩላቶም ኣብ መጽሓፍ ቅዱስ ዘሎ በዚኣ ተፈቲኖም እዮም። ጳውሎስ እቲ ጠጥዕሙ ጥራይ ተጻሒፉና ዘሎ ኣብ ግብረ ሃዋርያት። ከምዚኣ ግና ማዕጾ ዝተዓጸወሉ እዋናት ሓሊፉ እዩ። ሳይለንት የርስ ዝብልዎን ከም ጸጥታ ምንም ዜና ዘይብለን ናይ ጳውሎስ ዓመታት ኣለዋ ብልዋን። ሓደ ግዜ ምስ ባርናባስ ሰገራጮ ይመስለኒ ከይዱ 7 8 ዓመት ሲ እንታይ ከም ዝገበረ ኣብ መጽሓፍ ቅዱስ ብዝርዝር ዘይተጻሓፈ፣ ገሊኦም ሰባት ከ 10 ዓመት ኾና ሲ ጸጥ ኢሉ እንታይ ይገብር ነይሩ ጳውሎስ ብዝርዝር ኣይተጻሓፈን። ገለ ገለ ዝበሎ ጥራሕ ገለ ጥቕስታት ኣላጊቦም ዘይኮይኑ እንታይ ይገብር ነይሩ? ጸጥ። ካልእ ድማ ባዕሉ ከም ዝመስከረልና ንገድ ሰብ ገላትያ ክጽሕፈሎም ከሎ ድማ ምስ ማንም ከይተማኸርኩ እንታይ ኢሉ ናብ ምድሪ ዓረብ ከይደሲ ክሳዕ ዝግለጸሉ እኾን ኢለ ሓስብ ኣነ። ኣምላኽ እንታይ እዩ ንህይወቱ ምኽሩ ንህይወቱ ንኣገልግሎቱ ሲ ክሳዕ ዝርድኦ ጸጥ ምባል ፈቱ ነይሩ። እዘን 10 ዓመት ንዓይ it's too much። ንዓቢ ነገር ተጸውዐ ሰብ 10 ዓመት ሽዑ ዝሞታ ነብሳት ሲ መን ክሕተተለን ኢልካ ክጣበቀሉ ንኣምላኽ ትኽእል እያ። ሓቂ ከመይ ገይሩ 10 ዓመት? ጳውሎስ ግና ጸጥ። ግብረ ሃዋርያት ከማን ብዛዕባ ኣይተጻሓፈን፣ ነጢርወን። ኣብተን 10 ዓመት ግን ከም ዝርዳእኒ ምኽሪ ኣምላኽ ዘስተውዕል ነበረ ይመስለኒ ጳውሎስ። ምኽሪ ኣምላኽ እንዲ ነጊርዎ እንድዩ። ከመይ ገይሩ ኣብ ቤት ነገስታት እግዚኣብሔር how come ከመይ እንታይ ክገብር? ኣብ ቅድሚ ነገስታት ከመይ ክገብር? ኣብ ኣይሁድ ከይድካ ምስካር ዝቐተሉኒ ትማሊ ክቐትሉኒ ዝደለዩ ምስኦም ሃይማኖቶም ሰብኽ ነይረስ ሕጂ ወፂኤስ ከመይ ተቓላትካ ከመይ ገይሩ ክመጻለይ? ልዕሊ ኩሉ ዝገረመኒ ግን ኣብ ታሪክ እንድሕር ሪኢኹም ሓደ መዓልቲ እንታይ ገይሩ መስለኩም ጳውሎስ? እዚ እቲ እንድሕር ምድሪ ዓረብ እንዲሉ ሂስቶሪካሊ ምስ ረኣይዎ ኩሉ ሲ ዝተመላለሰለን ከተማታት ተረኣይዎን ሓደ ነገር ኣስተውዒሎም። ኣብቲ እዋን እቲ ካብ ግብፂ ናይ ግብፂ ኣምላኽ ነይራ ሲ ናይ ፍርያምነት ኣምላኽ ዝብልዋ ማለት እዩ። ንዓ ክሕጉሱ ብዙሓት ሰባት ኣብ ዝተፈላለየ ቦታ ጣዖት ናታ ይገብሩ ነይሮም ይበሃል። ሕጂ ኣብዚ ከባቢ ዮርዳኖስ ዝበሃል ሃገር ማለት እዩ። ሕጂ ዘይተጋጌ ፔትራ ገለ ዝበሃል ከተማታት ነይሩ ሲ ኣብኡ እንታይ ኣስተውዒሉ መስለኩም? ኣብኡ ሲ ኣብ ብርኽ ዝበለ ቦታ መቓብሮም ኣብኡ ገብሩ ኢሎሞም። ብዛዕባ ድሕሪ ሞት ዘሎ ህይወት የጨንቆም ነይሩ ኢሎሞም ኣብቲ እዋን ዝነበሩ ሰብ። እቲ ኣምላኽ ካብ ግብፂ ዘምፅዋ እያ፣ ግን ኣብ ግብፂ ይኮነን እዚ ኣብ ማእከላይ ምብራቕ እዩ። ድሓር ኣብኡ ተራእዩ ጳውሎስ ኣብቲ ከባቢ እቲ ከም ተመላለሰ። ድሓር ጳውሎስ ብዛዕባ ትንሳኤ ብዙሕ እዩ ዝዛረብ። ርኢና ኣለና፣ ምሽ ሓቂ? ትንሳኤ ሙታት ዘይከውን እንተዝኸውን ሲ ንሕና እንታይ ምኾንና ኢሉ ካብ ኩሉ ሰብ ንደንግፅ። ሕጂ እዛ ብጫፋ ክትሪኣ ከለኻ ከይትርዳእካ ትኽእል እያ። ኣብ ታሪክ እቶም ኣርኪኦሎጂስት ምስ ኣጽንዑ ግን ብዙሕ በረኽቲ መቃብራት ገለ ሪኦም ሲ እንታይ የጨንቆም ነይሮም መስለኩም? ሰባት ድሕሪ ሞት ሲ ኣብ ሰማይ ገለሎ ኢሎም ስለ ዝሓስቡ ሲ ክቐርበሎም ሲ ኣብቲ በሪኽ ተሽሙ ኣብኡ ይቀበሩ ነይሮም ኢሎሞም። መቃብር ኣብኡ ገብሩ ነይሮም ኢሉ። ድሕራ ደንጊጾሞ። ብኡ ምኽንያት ንጳውሎስ ዋይ ንሕና ግን ብኾፈ ኢሉ ዝሓኾርክዎ ጎቦ የለ ገለ የለ ሲ ኣብ ምድረ በዳ ጣዕ ኣቢሉ ረኺቡ ትንሳኤ ሙታት ኣርእኒ ኢሉ። ስብሓት ንኣምላኽ ይኹን። ሕጉስ ኢሉ ቀሲኑ። ኣነ ሲ ከይጸዓርኩ ከየበልኩ ምስጢር ትንሳኤ ሙታን ክርድኣኒ ክኢለ፣ ከምዚኣቶም ሓኾትኮት ኢለ ከይደኸምኩ ኢሉ። ሓደ ሓደ ግዜ ሓተ ምኽሪ ኣምላኽ ክርድኣካ ክትሓልፎ ዘለካ ሓሳብካ ምእንቲ ክጸፍፍ እግዚኣብሔር ብዙሕ ነገር የሕልፈካ እዩ፣ ብዙሕ ነገር የርእየካ እዩ። ንጳውሎስ ኣብ ምድረ በዳ ኣውፂኡ እዚ ኣርእይዎ። ንዓኻትኩም እንታይ የርእየኩም ኣሎ እግዚኣብሔር ሎሚ? ኣብ መወዳእታ ኣሕዋተይ እዚኣ ነገር ክብለኩም ደስ ዝብለኒ። ኣብ ምኽሪ ኣምላኽ ምንባር ዘኽእለና እስከ ነገር ሕጊ ኮንኩን ክበኩም፣ ፎርሙላ ኮንኩን ክበኩም። ኣብ መጽሓፍ ቅዱስ ከምኡ ዝበሃል ነገር የለን። ከማይ እንድሕር ኮንኩም ብዙሕ ነገር ክትርኢ ከለኻ ሕቶ ኮነካ ክእል እዩ። ኣብ ሃገርና ዘሎ ኩነታት ብቻ ከም ኣገልጋሊ ከም ቃል ኣምላኽ ድማ ንነብሰይ ብዙሕ ነገር ብዓይኒ እግዚኣብሔር ክሪኦ ይፍትን። እግዚኣብሔር ሲ እንታይ ዝብል ዘሎ፣ እንታይ ዝገብር ዘሎ? ኣብ መጽሓፍ ቅዱስና ብዛዕባ ኩናት ብዙሕ ርኢና ኣለና። ሓደ መዓልቲ እግዚኣብሔር እንታይ ገይሩ መስለኩም? መጽሓፍ መሳፍንቲ ምዕራፍ 2 ይመስለና ክዛረብ ከሎ እንታይ ኢሉ? ደቂ እስራኤል ሲ ኢሉ እቶም ኩናት ዘይፈለጡ ኩናት ምእንቲ ክፈልጡ ኢሉ እንታይ ገይርዎም ኢሉ? እታ መንገዲ ከነኣን ሓጻር እንከላስ እንታይ ኢሉ? ኣኳል ኢሉ ጸላእቲ ብዘለዎ ገይሩ። ዝፈትወካ ኣምላኽ ሲ ናብ ጸላእቲ ዘለዎ ብኩናት ክትመውት ኢሉ ድርብየካ? ኖ፣ እታ ቃል ግን ግልጽ እያ። እቶም ኩናት ዘይፈለጡ ሓደሽ ወለዶ እንታይ ክኾኑ ኢልዎም? ኩናት ምእንቲ ክፈልጡ ሲ ካልእ እኮ ኣይኮነን። ኣብቲ ንሳቶም ክወርስዎ ኢሉ ሂብዎም ዘሎ ምድሪ ሲ ንኽብሩ ዘይኮኑ ሰባት ኣምላኽ ክውድኦም ዝደለየ ሰባት ስለ ዝነበረ ኩናት ንእግዚኣብሔር ቋንቋ እዩ ነይሩ። ኣብቲ ግዜ እቲ ውግእ ቋንቋ እዩ ነይሩ ንእግዚኣብሔር። ስለዚ ነዚኣቶም ክሕልፎም ከሎ ሰባት እኳ ግርም እንተበሎም ተሰንበዱ። እታ ኩናት ንዖም ግን እንታይ ኢሉ ኣረዲእዎም? እቶም ኩናት ዘይፈለጡ ሲ ኣብቲ ምኽሪ ኣምላኽ ምእንቲ ክሳተፉ ከይዶም ሲ ኣብታ ዝወርስዋ ዘለዉ ሃገር ክግበር ዘለዎ ነገር ብኩናት ምእንቲ ክገብሩ ኩናት ከላምዶም ኢሉ ኣምፅኡ። ኣነ ትገርመኒ ኣሕዋተይ ሓደ ሓደ ግዜ። ስለዚ እግዚኣብሔር ክሰርሖ ነገራት ክኸብደካ ይኽእል እዩ። ኣነ ንስኻትኩም ግን ምእንቲ ምኽሪ ኣምላኽ ክርድኣና መጽሓፍ ቅዱስ ከምዚ ኢሉና ኣሎ። ኣብ ቆሎሴ ምዕራፍ 3 ካብ 1 ክሳዕ 3 እንታይ ኢሉ መስለኩም? ደጊም ምስ ክርስቶስ ተንሲእኩም እንተ ኾይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ እንታይ ግበሩ? ድለይ ኢሉ። ቅድም ካብ ልቢ እያ፣ ከምታ ናይ ነህምያ ማለት እኳ እዩ። ሕስብ ኣቢልካስ እንታይ ትገብር? ሞይትኩም ኢኹም እሞ፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ እንታይ ግበሩ? ኣብ ላዕሊ ዘሎ እንታይ ግበሩ? በየን ጀሚራ ኢሉ? ሕሰብ ኢሉ። ኮፍ ኢልካ ኣብዚ ከለኻሲ ናይ ምንታይ ምሕሳብ ትጅምር? ናይ ሰማይ ነገር ክትሓስብ ትጅምር። ሰብ ኢኻ፣ ናይ ምድሪ ክሕሰበካ ይኽእል እዩ። ንሰብ ክትርኢ ከለኻ ናይ ሰብ ሓሳብ ክመጻካ ግድነት እዩ። ናይ ሰብ ዜና ክሰምዕ ከለኻ ናይ ሰብ ሓሳብ ክመጻካ ግድነት እዩ። ሓቀይ ዶ? ናይ ሰብ ፖለቲካል ኣናሊሲስ ክሰምዕ ከለኻ፣ ሂስቶሪካል ኣናሊሲስ ናቱ ክስመጻካ ግድነት እዩ። ባህርያዊ እዩ። ቃል ኣምላክ እንታይ ኢልና? ህድእ በሉ እሞ ኣብ ላዕሊ ዘሎ ቅድም ድለዩ፣ ባህግዎ። ደሓር ምስ ደለኻዮ ድማ ብዛዕባኡ ሕሰብ። እግዚኣብሔር ሓሳብካስ ብዛዕባ እዚ ኩነታት እንታይ ኮን ትብል ኢልካ ክትሓስብ የድልየካ። ኣብ ያዕቆብ ምዕራፍ 3 ኸኣ እንታይ ኢሉ? እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ። ነቶም ሰላም ዝገብርዎን እቲ ፍረ ጽድቂ ብሰላም ይዝርኦም እዩ። እታ ላዕሊ ላዕሊ ዘብሎ ዘለዎም ኩሎም ሃዋርያት እምበኣር እዚኣ ኣሕዋተይ፣ ነገር ኩላ ሓዲግካሲ እንታይ ምግባር? ናይ ምድሪ ሓዲግካሲ ናይ ሰማይ ነገር ምርኣይ። ኣሕዋተይ፣ በዛ ጥቕሲ እዚኣ ክውድኣልኩም። ሓደ ሰብ ዘሎ መጽሓፍ ቅዱስ ትርእይዎ፣ ኣብ ከባቢኡ ዘሎ ኩነታት ሕድግ ኣቢሉሲ ኣብ ናይ ኣምላኽ ሓሳብ ክኣቱ ብዘይተጸበየ መንገዲ ኣምላኽ ተዛረቦ። እዚ ሰብ ክነግረኩም፣ ብኡ ሓቢርና ክንጽሊ ኢና። ንሱ ኸኣ ጌን ናይ ዳዊት እዩ። ሓደ መዓልቲ ናባል ዝበሃል ሰብ ኣሕሪቕዎ፣ ብጣዕሚ ኣሕሪቕዎ። ጽቡቕ ገይሩሉ ክነሱሲ ሕማቕ ምስ ገበሮ ጉህዩ፣ ከም ሰብ ማለት እዩ። ከጥፍኦ ደልዩ፣ ንኹሎም 400 ወተሃደራት ሒዙ ከጥፍኦ ምስ ደለየ፣ ሰይቲ ናባል መጽያ ግን እንታይ ኢላቶ መስለኩም? ባይታ ዘይወድቕ ዘረባ ተዘሪባቶ። ዘይትጽበዮ፣ ከም ሰበይቲ ደፊራ ከምኡ ክትዛረቦ። ጎይታይሲ ኢሉ፣ ውግእ እግዚኣብሔር ዝዋጋእ ስለ ዝኾነ፣ ምሉእ ዕድሜኻ ኣባኻ ገለ ክፉእ ኣይርከብን እዩ እሞ፣ እግዚኣብሔር ድማ ንጎይታይ ጽንዕቲ ቤት ከም ዝሰርሓሉ ርግጽ እዩ። እምበኣርሲ በጃኻ በደል ገረድካ ሕደገላ። ካብ ሰብ እኳ ክሰጎካን ንነፍስኻ ክደልን እተተንስኤ፣ ኣስተውዕለላ እዚኣ ሕጂ። ነፍሲ ጎይታይሲ ኣብ እግዚኣብሔር ኣምላኽ። ኣበይ? ኣብቲ ሰብ ብዛዕባኻ ዝሓስቦ ዘሎ ኣይትሕሰብ። ኣብቲ ከባቢኻ ዘሎ ብዛዕባኻ ዘሎ ኩነታት ኣይትሕሰብ። እንታይ ኢላቶ? ኣብ እግዚኣብሔር ኣምላኽ ኣብቲ ከረጺት ሄዋን ጥቕልልቲ ትኹን። ክብሪ ንኣምላኽ ይኹን። ሓሳብካ ኣልዕሎ እሞ ኢልዎ። ካብ ናባል እሞ ኣልዕሎ ኢላቶ። ካብዚ ሕጂ 400 ሰራዊትኩም ዘጋጠመኩም ነገር ሓሳብካ እሞ ኣልዕል ኣብሎ ኢላቶ። ፍልይ ኣብሎ እሞ ነብስኻ ምንታይ ትኾን? ኣብቲ ከረጺት ህያዋን እንታይ ትኾን? ትጠቕለል ኢሉ። እዛ ጥቕልልቲ ትብል ነገር ምስጢር ኣላታ። ኣብ ብዙሕ ባህሊ፣ ኣብ እስራኤላውያን ብዙሕ ነይራ፣ ብዙሕ ጽሑፋት ኣሎ ብዛዕባ እተጻሕፈ። ኣብ ህንዲ እዛ ጥቕልልቲ ትብል ነገር ክጠቕስዋ ከለዉ እንታይ ይብሉ? ዳኛ ኣብኡ ኣብቲ ሃገር ብግቦን ብገለን ዝተፈልጠ ሃገር ስለ ዝኾነ፣ ብላዕ ከይሃብካ ምንም ከም ዘይሰልጠካ ስለ ዝፍለጥ፣ ዳኛ ኮይኑ እንተ ደኣ ብጽድቂ ዝመላለስ ኮይኑ እንታይ ይብልዎ ኢሎም መስለኩም? ንነሱ ኣብ ጽድቂ ተጠቕሊሉ ይብልዎ። ኣትዩ ናብኣ፣ ካልእ ክሓስብ ኣይኮነሉን ይብልዎ ነቲ ዳኛ ይብልዎ። ኣብ ከረጺት ሄዋን ሓሳብካ ትጠቕለል ክትብል ከላ እንታይ እያ ትብሎ ዘላ? ዳዊት ውግእ እግዚኣብሔር እያ ክትዋጋእ። ተራ ናይ ሰልፊን ናይ ገለመለን ሓደ ዕቡዳት በዓል ናባል ኣይኮነን ከጨንቑኻ ዘለዎም። ዘለኣለማዊ ምኽሪ ኣለዎ። እግዚኣብሔር ዝዋግኦ ውግእ ኣሎ እሞ ሓይልኻን ኩሉ ኩነታትካ እንታይ ግበር? ንኸምኡ ዓቅብ። ስለዚ ኣብቲ ከረጺት ሄዋን፣ ኣብቲ ምኽሪ ኣምላኽ ዘለዎ፣ ኣብቲ ህያዋን ጥራሕ ዝመላለስሉ እንታይ ግበር? ነብስኻ ኣብኡ ትጠቕለል እያ ትምርቖ ዘላ። ሰብኣይ ክነሱ ዳዊት ኣብ እግሪ ሰበይቲ ምኽኽ ኢሉ ሽዑ ጥምት ኣቢልዋ። ምርቓ፣ ሽዑ ዝመረቓ ምርቓ ቀሊል ኣይኮነን። ሉዝ ከማን ክገብራ ስለ ዘይደለየስ ናባል ባዕሉ ብገለ ምስ ሞተ ሰበይተይ ኩኒ ኢሉ። ዋ፣ ከምኡ ዝኣመሰለ ትምረቕ ሰብ ከመይ ጌርካ ካብ ጥቓኻ ተርሕቖ? ኣይኮነልካን እዩ፣ ሓቀይ? እቲ ምረቓ ዝመረቓ ከቢድ ምርቓ እዩ። ንስኺ ኢልዋ፣ ክፉእ ከይገብር እግዚኣብሔር ብኣኺ ገይሩ ኢደይ ስለ ዝሓዘኒ ኣምላኽ ይባረኽ። ንስኺ ድማ ብጽእቲ ኢኺ፣ ጥዕይቲ፣ ቅድስቲ ኢኺ ኢሉ ጽቡቕ ዝኾነ ምርቓ ክምርቓ ከሎ ንርኢ። ዋይ፣ ምኽሪ ኣምላኽ ኣዘኪራቶ። ንስኻ ኣብ ምኽሪ ኣምላኽ ክትጥቕለል እዩ ዘለካ እምበር፣ ኣብ ከባቢኻ ብዘጋጥም ንኣሽቱ ትንኮሳታት ሓይልኻ ኣይትወድእ። ውግእ እግዚኣብሔር ክትዋጋእ ኢኻ ተጸዊዕካ ኢላቶ። ኣሕዋተይ፣ ሎማዓንቲ ኣየበገኩምን ከማይ ኣየጽማእኩምን። ውሽጥኹም ምኽሪ ኣምላኽ ዝፈልጥ ህይወት፣ ብሓሳብ ኣምላኽ ዝመላለስ ህይወት፣ ምእታውካን ምውጻእካን ትገብሮ ዘበለ ኩሉ ናባልኩም እንታይ ምዃኑ ኣይፈልጥን። ብሃገር፣ ብኸተማ፣ ብገለ ክኸውን ይኽእል ኣይፈልጥን። ቃል ኣምላኽ ስለ ዝኾነ እየ ዘንብቦ ዘለኹ ኣሕዋተይ። እግዚኣብሔር ግና ነፍሲ ወከፍና ብምኽሪ ናቱ ክንመላለስ፣ ከም ፍቓዱ ክንመላለስ ይደልየና። ሓደ ሓደ ግዜ እንሓልፎ ዘበለ ኩሉ እንሪኦ ዘበለ ኩሉ ከብደና ክእል እዩ። ርዳእኒ እዩ። ኣጋጣሚ ስለ ዝተላዕለ እዩ ቅድሚ ናብ ጸሎት ምኻድና ኣሕዋተይ። ምናልባሽ ኣብ ሃገርና ዘሎ ኩነታት ብዙሕ ይኸብደና እዩ። ከመይ ኢልና ኢና ኣብዚ ኣቲና? ገርመኩም ዶ? ፖለቲካ ክዛረብ ኣይደልን፣ ግን ቁሩብ ተዓገሱና፣ ሓንቲ ነገር ነግረኩም። I think እቲ ኩናት ኣብቲ ናይ ባድመ ድዩ ገለመለ ምስ ተወድአ 2000 ይመስለኒ፣ ብስራሕ ብገለ ኣብ ዝተፈላለዩ ሃገራት ዝሰርሕ ስለ ዝነበርኩ ሽዑ ተመሊሰ። ሕጂ ዝሰርሖ ነበርኩ ስራሕ በረኻ ማለት ፊልድ ዘውፅእ ስለ ዝነበሮ፣ ሓንቲ ካብታ መገሻታተይ ጾሮና ነይራ። ጾሮና ኣይደናቱ ውትድርና ስለ ዘይፈልጦ ኣብኡ ተሳተፍኩም ነይርኩም ትኾኑ። ፈንጂ ንፈንጂ ኮይና ነይራ እታ ከባቢ፣ እቲ ከባቢ ቦምባን ገለን ይመልዩ። መኪና ጌርካ ክትከይድ ከለኻ ምልክታት ኣለዎ እቲ ጽርግያ፣ ካብኣ ሕልፍ ከይትብል። እታ መንገዲ ጥራሕ እያ ተጸሪጋ ዘላ፣ ሰላም ምስ ኮነ ማለት እዩ። ዳሕራ ኣነ መኪና ሒዘ ጻዕዳ ኣውሮጳዊ መሳርሕተይ ብኣ ንኸይድ ነይርና። Believe me፣ ከብድኻ ሓቒፍካ ኢኻ ትኸይድ። ከም ገለ ሸተት ተኢልካ ኣኺልካ ማለት እዩ። ስራሕ እዩ ግን፣ ድሓር ሓስብዋ፣ እንታይ ኢና ንገብር ዘለና ትብል፣ ግን ስራሕ ስለ ዝኾነ ፈቲና ኢና፣ ዝደፍኣና ሰብኣይ ኣይነበረን። ኬድና ግን ኣብኡ ዝረኣኽዎ ኩሉ ክፉእ ነገር ብትዕግስቲ ክትርድኡኒ ደስ ዝብለኒ ኣሕዋተይ። ካልእ ቋንቋ ዝዛረብ ዘለኹ ኣይመስለኩም። እዚ ኩሉ ሕጂ ንሪኦ ዘለና መስኮት፣ ገለ ተሰሪቑ፣ ገለ ኣብኡ ምስ ረኣኹሲ ኩሉ ዓንዩ ድዋዕዋዕዋዕ ኢሉ ርእየዮ። ሰብ ሲሉ ድሓር ዝገረመኒ ግን ኣብ ሓንቲ ተሓሊኻ እንዲኻ ትኸይድ በቲ መንገዲ ማለት እዩ፣ ከይትረግጻ ዋላ ብእግርኻ መኪና ዶ ምስ ኣበልካ ኣብ ሓደ መንደቕሲ ዝገረመትኒ ነገር እየ። እቲ ናይ ሕልና ሰብ እየ ክርእየኩም ኢለ ኣሕዋተይ። ካብ ናይ ዓለም ነገር ወፂናሲ ብምኽሪ ኣምላኽ ክንሓስብ ስለ ዝደለኹ እየ። ፖለቲካ ዝዛረብ ዘለኹ ይመስለኩም። ብኣምሓርኛ ኣብቲ መንደቕ እታ ገዛ ዓንያ እያ። እቲ መስኮታ ተሰሪቑ፣ እቲ ኩሉ ገጊዱ እንዲ ዘሎ፣ ሕጂ ብመስኮት ተሰሪቑ ከም ኢሉ ዝሰርቕ ዘሎ፣ ትማሊ ኸዓ ተሰሪቕና ኢሉ እውን ነይሩ። ሕጂ ብሑቕ ከምዚ ገይሮም ሽዑ ኸዓ ብሑቕና ኸዓ ሓሪኦም ከይዶም ኢሎም ኸዓ ተደሰ እዮም። ብምኽሪ ኣምላኽ ክትሓስብ ተዘይጌርካ፣ ህድእ ተዘይልካ ኣሕዋተይ፣ ምስ ፖለቲከኛታት ሃለውለው ተይልካ፣ ታኒካ ኾንካ ኢኻ ትተርፍ። ናይ ብሓቂ ታኒካ ኾንካ ኢኻ ትተርፍ። ብምኽሪ ኣምላኽ፣ ኣምላኽ እንታይ እዩ ዝገብር ተይልካ ግን ህድእ ትብል። ካብቲ መንደቕ ዝረኣኽዋ ጽሕፍቲ እንታይ ትብል ነይራ መስለኩም? መበላሸት ኣትመኝ እያ ትብል ነይራ። ሕርብት ዝበሎ ሓሲበ ግን ከም ሰብ ጽሒፉ ሲ ምብልሻው ኣይትብሃግ ኢሉ ጽሒፉ። ሓደ ወተሃደር ኢትዮጵያ ከም ጽሕፍ ኣውርድ እየ መቸም። ሜይቢ ሪኡ ይኸውን፣ ብዙሕ ወጢት ክተውጸላ ትኽእል እያ። ኦኬ? ናይ ሪሰርች ሰብ ስለ ዝኾንኩ ብኹሉ መልክዕ ኢኻ ትሪኣ። ወይ እቶም ትግርኛ ዝዛረቡ ሕሪቖም ኣለዉ፣ ስለዚ ኣብቶም ሰራዊት እውን ፍልልይ ስለ ዝነበረ ክኸውን ይኽእል። ወይ ከምኡ ዋላ ኣምሓሩ ኹኑ ደስ ስለ ዘይበሎ ከፍርሱ ክጽይቑ ስለ ዝረኣየ ኣይትበሃል። ወታደራት እዮም እዚኦም እኮ። ከፍርሱ ክቐትሉ ተጸውዑ ሰባት እዮም። I don't know። ወይ ከኣ ክርስትያን ክኸውን ይኽእል፣ ንኹሉ መን ይግበሮ ብዘየገድስ እንታይ ግራትካ ዝሃንጻ ሕጂ መስኮታን ማዕጾኣን ሰሪቕካ ክትከይድሲ ሰባት እዮም፣ ተራ ሰባት እዮም ክጥቀሙላ ማለት ክትከውን ትኽእል። ዓለም ግን ሓሳዊት ኣሕዋተይ፣ ኩሉ ተትርኢ ኣለኹ ክካሰሱ ከለዉ። ሕጂ ኣብ ኢትዮጵያ ከምዚ ገይሮም ሰሪቖም ኢሎም ካሰሱ ኣለዉ። ሓቀይ ዶ? ሽዑ ኸዓ ከሳሲ ኸዓ ካልእ ነይሩ። ድሕሪ ጽባሕ ከመይ ከሳሲ ኮይኑ ክመጽእ? I don't know። ሓቀይ? ትግርኛ፣ ኣምሓርኛ ብደርፊ ከይድረፍ ተባሂሉ ኡይ ዝበሃለሉ እዋን ነይሩ። ኣብ ኢትዮጵያ ለመን መን ይዓርክኹም? ኣምሓራ። ኣሕዋተይ እንድሕር ጌጋ ኣይትረድኡኒ። ደንቆሮ ዘይፈልጥ ኮይነ ኣይኮንኩን። ኣምላኸይ ሞጊሱኒ ኣብ መንግስታትን ኣብ ኣምባሳደራትን ኣብ ብዙሕ ልዑል ጽንፊ ሰሪሐ እየ። ዘይርድኣኒ ፖለቲካ ኣይኮንኩን። ሃለውለው ክትብል እንድሕር ደሊኻ፣ በዚ ኩሉ ዝካየድ ዘሎ ኣሕዋተይ ክትጠፍእ ኢኻ። ከም ዘይጠቅም ባኮ ገሮኛ ኮይና። ሎም ኣሕዋተይ ህድእ ኢልና እስከ እግዚኣብሔር ንመንግስትኻ ንሰርሕ ሰብ ኢና። ከም ኣመንቲ ምድሓን ናይ ሰብ ጥራሕ እዩ ዘገድሰና። ኣብዚ ኩሉ ዘጋጥም ዘሎ ምኽርኻስ እንታይ እዩ? Why you doing this? ትማሊ ከምዚ ነይሩ፣ ሕጂ ኸዓ ከምዚ። ነጢርካ ሕጂ ሲ ድሕሪ 2 ዓመት ከ እንታይ ኢና ክንርኢ ኢልካ ክትሓስብ ከማይ እንድሕር ኮንኩ ትነጥር ማለት እዩ። መን እዩ ዝውጻዕ ዘሎ ኣብዚ ኩሉ? ተራ ሰብ፣ ሓቀይ? ብቋንቋ ሰብ ሓሲብኩም ትፈልጡ ሓደ መዓልቲ ቋንቋ ንእግዚኣብሔር ዓቢ ምስጢር ከም ዘለዎ፣ ሰባት ከረን ሰሪሖም ምስ ኣምላኽ ክንራኸብ ኢና ገለ ምስ በሉ እግዚኣብሔር መጀመርያ ዝበተና ነገር እንታይ ነይራ? እንታይ ክንደባለቐሎም ኢሉ? ቋንቋም ኢላ፣ ሓቀይ? ኣብ ሓድሽ ኪዳን ክእከቡ እንከለዉ ድማ ሃዋርያት መንፈስ ቅዱስ ተመሊኦም ክዛረቡ ከለዉ ዝገበራ ነገር እንታይ ነይራ? በብቋንቋና ክዛረቡ ኣሎ ኢሎም። ሓቀይ? ኣብ ራእይ ዮሃንስ ድማ ካብ ኩሉ ዓሌታትን እንታይን ቋንቋታትን ንኣምላኽና ካህናት ዝኾኑ እያ ትብል፣ ሓቀይ? ትግርኛ ዝዛረብ ህዝቢ ምስ ትግርኛ ዝዛረብ ህዝቢ ክዋጋእ ክጸላእ ከሎ ከም ፖለቲከኛታት ኮንኩም ዲኹም? ኢትዮጵያ ኤርትራዊ ተኾንካ ከም ኤርትራዊ ብዛዕባ ተጋሩ ትኽኽ ክትብል፣ ትግራዋይ ተኾንካ ኤርትራዊ ትኽኽ ክትብል፣ መጽሓፍ ቅዱስ ግን ካልእ ትርጉም ኣለዎ ኣሕዋተይ። ሰይጣን ቋንቋ ኣብ ቅድሚ እግዚኣብሔር ትርጉም ከም ዘሎ ንወንጌል ንብስራት ንብዙሓት ባይታ ዘበጡሲ ተስፋ ከሎካ ኢልካ ትዘርቡ። ናተይ ቋንቋ ኣይኮነን ኣሕዋተይ። ኣብ ሮሜ ጳውሎስ እንታይ ኢሉ ኣሎ? እንተዘይሰምዑሲ እንታይ ኢሉ? ከመይ ገይሮም ክኣምኑ ኢሉ? ሓቀይ? እንድሕር ከምኡ ኮይኑ ሰይጣን ሓደ ካብ ዝጥቀመሉ መንግስቲ ኣምላኽ ከፍርስ ኣሕዋተይ፣ ሰባት ከም ዘይረዳድኡ ክግበር እዩ። እንተስ ብጽልኢ እንተስ ብኲናት። ኣሕዋተይ፣ ዶክትሪን እንተኾይኑ እዚ እንድሕር ዘይትቕበሉ ኮንኩም ናትኩም እዩ። ንዓይ ግን ክሓስቦም ከለኹ ኢድ ናይ ክፉእ ዝኾነ ሰይጣን ከም ዘሎ ተረዲእኒ። ወንጌል ኣብ ትግራይ ኣይበጽሐን ድዩ ኣሕዋተይ? ካብ ኤርትራ ኣብኡ ተሰዲድኩም መሳኪን ብኡ ዝሓለፍኩም ሰባት ኣብዚ ክትህሉ ትኾኑ ኢኹም። ብመዓስከር ኣብኡ ምፈለጥኩሞ ንጎይታ። ክዳን ኣጽሪኹም፣ ጥዑያት ስራሕ ኮንኩም ክትመስሉ ከለኹም ዝሓለፍኩሞ ሰብ ኣይፈልጥን ይኸውን። ኣብኡ ግን ንጎይታ ኣገልጊልኩም፣ ተገልጊልኩም፣ ብዙሓት ኣፍሪኹም፣ ጎይታ ባረኽኩም። ኣብ ሱዳን ምስዚ ኩሉ ጸሓይን ገለን ከርተት ክትብሉ ከለኹም፣ ሃገርኩም ሃገር ከም ዘይብሉ ከርተት ክትብሉ ከለኹም፣ ሎሚ ኣብዚ ክዳን ኣጽሪኹም ደው ኢልኩም ኣለኹም፣ ጎይታ ባረኽኩም። እግዚኣብሔር ስርሑ ይሰርሕ ነይሩ ዶ ይሰርሕ ነይሩ ብስደትኩም? ሓተይ እምበኣር ቋንቋ ኲናት ክመጽእ እንከሎ ናተይ ርድኢት እዩ ኣሕዋተይ፣ ከም ምርጫኹም ትቕበሎን ኣይትቕበሎን። ኣብ ሃገርና ኣብዚ ከባቢና ዘሎ ኲናት ክርኢ እንከለኹ ሰይጣን ገለ ነገር ዝደሊ ዘሎ ይመስለኒ። ኣብቲ ከባቢ ዘለና ህዝቢ ቁሩብ ብዛዕባ ክርስትና ዝሓሸ ክሳይ ዘለና ንሕና ኢና ኣብታ ቀርኒ ኣፍሪቃ፣ ኢትዮጵያን ኤርትራን እየን። ክንደይ ዓመታት ተዋጊእና ኣለና? ዳርጋ 100 ዓመት ዶ ኮይኑ መስለኒ ሕጂ? ኩሉ ኩሉ። ኦኬ? ክንጽሊ እንከለና ማለት ሓውና ሓጎስ ጎይታ ባርኩ ዓንቶይ ከመይ ኢሉ ብልቡ ከም ዝመጸ ይፈልጥ ማለተይ ዝብለኩም ዘሎ ናይ ቀልዓለም ዘይኮነ ጥር ኢሉ ናብኡ ኣትዩ። ድሓር ከምኡ ሓስብ ስለ ዝቐነኹ ብጣዕሚ ገሪሙኒ። እንታይ ኣምጽኦ ምስ ርእስኻ ተልኩም ኣሕዋተይ፣ ፖለቲከኛታት ሃተውተው ክብሉ ከለዉ ኣይተዓሽዉ። ሎሚ ብዙሓት ዝዛረቡ ዘለዉ ኣብ ሚድያ ንህዝብና ዝሓልዩ ዝመስሉ ሰባት ኣሕዋተይ፣ mark my words, remember this day። ሓደ መዓልቲ ፍትሒ ዶ ገለ ኢሎም ዝዛረቡ ኩሎም ወይጦታት ናይ መንግስቲ ኮይኖም ከም ትረኽቦም ጽባሕ ንግሆ ክትርእዩ ኢኹም። ብጎይታ ዘይተለወጠ ሰብ ልቢ ክሕሱ ምንም ኣይጨንቆን እዩ። ጽባሕ ሓሰውቲ ኮንኩም ምስ ሓሰውቲ ከይትርከቡ፣ እትን እትን ኣይትበሉ። ኣነ ናይትን ናይትን የብለይን፣ ኣገልጋሊ ቃል ኣምላኽ እዩ። ስብሓት ንኣምላኽ ይኹን። ብኣ ድማ ይሕበኒ። ሎሚ ዝመኽረኩም ነገር ኣሕዋተይ፣ ኣብ ከባቢ ሃገርና ዘሎ ግልጥምጥም ክኸውን ከሎ፣ እግዚኣብሔር በዚ ኲናት እዚ ጌርካሲ፣ እስኻ ከተስልጦ ዝደለኻዮ ነገር ኣለካ ድዩ? ንወንጌል ዕንቅፋት ዝኾነ ነገር ክትኣሊ ኢልካ ዲኻ እዚ ኲናት ይኹን ሓሊፍካዮ ዘለኻ? ዘመናት ሙሉእ ሰባት ንገሃነም እናኸዱ ወንጌል ከይሰምዑ ምእንቲ ዝዓግቱ ሰባት ገለ ዲኻ ክትገብር ደሊኻ? ዶስ ኖ፣ ነሱ ይኮነን ካልእ ዕላማኻ ካልእ ኣሎ ድዩ ምኽርኻ እግዚኣብሔር ኢልካ ክትሓስብ ኩሉ ግዜ ቅኑዕ እዩ ኣሕዋተይ። ኣምሪረ ክብለኩም ደስ ዝብለኒ፣ ምኽንያቱ ብዙሕ ዝናፈስ ነገራት ስለ ዘለዎ፣ ብዙሕ ጋዕ ገልጠም መሊኡ ስለ ዘሎ። ኣነ ንስኻትኩም ናይ እግዚኣብሔር ኢና። ኣብ ህይወትና፣ ኣብ ሓዳርና፣ ኣብ ናብራና፣ ኣብ ሙያና ብምኽሪ ኣምላኽ ክንመላለስ ዝተጸዋዕና ሰባት ኢና። ክንደይ ካባኻትኩም ሎማዓንቲ ምስ ምኽሪ ኣምላኽ ዝሰማማዕ ትብሉ? ጽባሕ ንግሆ ኣብ መቓብርኩም ምእንትሲ ክስቶ ንምኽሪ ኣምላኽ ምስ ኣገልገለ ዓረፈ ምእንቲ ክትበሃሉ። ኩላትና ንጸሊ። እቶም ዘይትህወኹ ህድእ ኢልኩም ክትጽልዩ ደስ ይብለኒ። ካብ ዘለናዮ ንትስእ እሞ ንጸሊ ኣሕዋተይ። ምኽሪ ኣምላኽ ንህይወትኩም፣ መንፈስኩም እንታይ ይመስክረልኩም? ንሰብ ቆሮንጦስ ጳውሎስ ክጽሕፈሎም ከሎ ከባድ ዘረባ እዩ ተዛሪቦም። እቲ ሓሳባት ዝገልጽ፣ ናይ ውሽጢ ሓሳባት ዝገልጽ ኣምላኽ ኢልዎ። ኣነ ገጽኩም ጥራሕ ክርኢ እኽእል። ተራኻ ሎማዓንቲ ቃል ኣምላኽ ስለ ዝተባሃልኩ ድማ ከም ተኣዚዘ ንማሕበር ኣምላኽ ኣገልግል። ምንም ክፈልጥ ግን ኣይክእልን ኣብታ ልብኹም ዘላ። ኣምላኽ ሎማዓንቲ እዛ ቃል እዚኣ ክዛረብ እንከሎ ግና ንነፍሲ ወከፍኩም ነናትኩም ኣሽሪፉ ከም ዘእተወኩም ኣብ ልብኹም እፈልጥ እየ ኣሕዋተይ። ኣምላኽ ግና እንታይ ኢሉ? እቲ ውሽጢ ዝፈልጥ ኢሉ። ውሽጢ መዓሙቕ። ሳራ ክትስሕቕ ከላ፣ ብኣፋ ክትስሕቕ ከላ ስለ ዝረኣየ ኣይኮነን። ኣምላኽ ግን ኣብ ልባ፣ ዘይተጋግየ እታ ጥቕሲ ብልባ ከም ዝሰሓቐት ምስ ረኣየት እያ ትብል መስለኒ። ኣብ ልብና ንሓስቦ እግዚኣብሔር ይፈልጥ እዩ። ሎማዓንቲ ከም ሓደራ፣ ከም ባርያ ኣምላኽ፣ ከም ኣገልጋሊ ኣሕዋተይ፣ ከም ሓውኹም እዚኣ ክምዕደኩም። ትወፁ ከለኹም ካብዛ ማዕጾ ሎማዓንቲ ነዛ ከተማ ብሓድሽ ምኽሪ ኣምላኽ ረኣይዋ። ብዝተገልጸ ኣዒንቲ፣ ሓድሽ ንፋስ። ጌታ ኣብዛ ከተማ ኣንቢርካ ንዘለኻሲ ምኽሪ ኣለካ። እሱ ኢለ ኣይኮንኩን መጽእ እግዚኣብሔር በሉ። ውፅእ ክትብሉ ከለኹም ስርዓት ኣይኮነን፣ ሕጊ ኣይኮንኩን ዝበኩም ዘለኹ። ኣዒንትኹም ተኸፊቱሲ I'm a unique person ክትብሉ። ካሜራ ዘጥፋእ። ኣብዛ ከተማ ውፅእ ክትብሉ ከለኹስ ንደገ ርእይ ኣቢልኩም ኣብዛ ከተማ ዘምጽኣኒ እግዚኣብሔርሲ ምኽሪ ኣለዎ ክትብሉ። ገዛኹም እትው ክትብሉ ከለኹም ሎማዓንቲ ምኽሪ ኣለዎ ክትብሉ።